ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ምስቲ ካልእ ዕድል ዘይህብ ጸቢብ ግዜ ዝህብ ስራሓቶም ኣዛሚዶም፣ ንዓኻትኩም ንህዝቢ ሪያድን ከባቢኣን ነዚ ሰሚናር እዚ ንኽገብሩ ፍቓደኛታት ምዃኖም ብስምኩም ከመስግን እደሊ። እዚ ሰሚናር እዚ መቐጸልታ ናይቲ ኣብ ውሽጢ ሃገርን ወጻእን ዝካየድ ዘሎ ኣብ እዋናዊ ኩነታት ሃገርና ዘተኮረ ኩሉ መዳያዊ ዲፕሎማስያዊ ይኹን ፖለቲካዊ፣ ቁጠባዊ ምዕባለታት ኣብ ህንጻዊ ስራሓት ዝካየድ ዘሎ ሰሚናራት ትከታተልዎ ኣለኹም ብቴሌቪዥን ከምኡውን ብኻልእ መራኸቢ ብዙሃን። ኣብ ውሽጢ ዓዲ ብዝተፈላለየ ሰበ ስልጣን ይካየድ ኣሎ። ኣብ ወጻኢ እውን በቲ ኣብተን ሚስዮናት ዝርከቡ ሓለፍቲ ሚሽናት፣ ኣምባሳደራት ኮኑ ፈጸምቲ ጉዳያት ይካየድ ከም ዘሎ ትከታተልዎ ኣለኹም። ንሕና ግን በጋጣሚ ብኻልእ ስራሕ ስለ ዝመጹ፣ ነዚ ዕድል እዚ ካብኣቶም ብቐጥታ ክንረክብ ዝኸኣልና ዕድለኛታት ኢና። ስለዚ ንኣቶ የማነ ገብረኣብ፣ ኣማኻሪ ፕሬዚደንት፣ ሰሚናር ንኽህብ እቲ መድረኽ ንዕኡ ገድፎ። مساء الخير. يسعدني أن ألتقي بكم في أعضاء الجالية الإريترية في الرياض، وأنقل لكم تحيات رفيقي وزميلي معالي الوزير الخارجية الأخ عثمان صالح. وهذه المناسبة مناسبة جيدة هي بالنسبة لنا، نتواجد معكم وننقل لكم نفس الندوات التي تتوالى في هذه الأيام بإريتريا. عنوان هذا السيمينار هو انتصار تاريخي ومهام مستقبلية. ሎሚ ምሸት ኣብዚ ምሳኻትኩም ተራኺብና እዚ መግለጺ ከነቅርብ ዕድል ምርካብና ዝስምዓና ሓጎስ ክገልጽ እደሊ። ትሰምዑኒ ኣለኹም? ከምኡ እውን ሰላምታ ናይ ብጻይ ዑስማን ሳልሕ ሚኒስተር ጉዳያት ወጻኢ ከቕርበልኩም እፈቱ። መግለጺ ሕጽር ዝበለ ከቕርብ እየ። ግዜ ንምቑጣብ ምናልባት ብሓደ ቋንቋ ከቕርቦ ክፍትን እየ። እንድሕር ኣድላዪ ኮይኑ ዘይበርሀ ነገራት ከሎ ብዓረብ እውን ክውስኸሉ እኽእል እየ። ሕቶታትኩም ከኣ ብዝመረጽኩሞ ቋንቋ ከተቕርቡ ትኽእሉ። ንኽልቲኡ ክምልስ ክፍትን እየ። ኩላትና ከም ንፈልጦ ኣብ ሓምለ ናይ ዝሓለፈ ዓመት ኣብ 2018 ህዝቢ ኤርትራ ሓደ ታሪኻዊ ዓወት ኣመዝጊቡ እዩ። እዚ ዓወት እዚ ፍረ ናይ 20 ዓመት መኸተ ኣንጻር ከቢድ ዝተመሓላለኸ ሓደገኛ ዝኾነ ተጻብኦ እዩ ነይሩ። ናይዚ ተጻብኦ እዚ ዕላማ ነቲ 1991 ዘረጋገጽናዮ ናጽነት ንምኹላፍ፣ ንዕኡ እንደገና ንምሕዳግና፣ ንህዝቢ ኤርትራን ንሃገረ ኤርትራን ንምምብርካኽን ዕላማ ዝነበሮ እዩ። ነዚ ተጻብኦ እዚ ከቢድን ሓደገኛን ዝገበሮ ን20 ዓመት ከኣ ከም ዝቕጽል ዝገበረ ምኽንያት፣ እዚ ተጻብኦ እዚ ብዓበይቲ ሓይልታት ናይ ዓለም፣ ብፍላይ ብኣሜሪካ ዝተመርሐ፣ ናይ ኣሜሪካ መሻርኽቲ ዝኾና ሃገራት ኤውሮጳ፣ እስያ ዝተሳተፍኦ፣ ኣብዚ ከባቢና ዘለዋ ሃገራት ዘዝተዋህበን ዕማም ተሰኪመን ብዓቕመን ዝተዋስኣሉ፣ ስርዓት ወያነ ድማ ኣብ ኣብ ቅድመ ግንባር ከም ኣካል ሰራዊት ዝተሳተፈሉ መኸተ ምዃኑ እዩ። እዚ ዓመት እዚ ተጻብኦ እዚ ብዙሕ መልክዓት እዩ ነይርዎ። ካብ ቀጥታዊ ወራር ኣብ 1998 ዝተጀመረን ን2 ዓመት ሰለስተ ወራራት ዝተኻየደሉን፣ እቲ ኲናት ኣብ 2000 ብናይ ሰላም ስምምዕ፣ ብናይ ኣልጀርስ ስምምዕ ምስ ዓረፈ ድማ፣ እቲ ወተሃደራዊ መጥቃዕታት ክሳብ ዝሓለፈ ዓመት ዝቐጸለ እዩ። ስለዚ ሓደ መልክዕ ናይ ተጻብኦ ወተሃደራዊ ኲናትን መጥቃዕትን እዩ ነይሩ። ማዕረ ማዕረ እዚ ወተሃደራዊ መደብ ምስኡ ዝኸይድ ኤርትራ ብቁጠባ ድኽምቲ እያ። ስለዚ ናይ ኤርትራ ቁጠባ ተጻብኦ ክጻወር ስለ ዘይክእል፣ እዚ ቁጠባ እዚ ክንሓንቆ ኣለና። ኤርትራ ዘለዋ ምንጭታት ናይ እቶት ክልተ ጥራይ ስለ ዝኾነ፣ ቀዳማይ ናይ ህዝቢ ኤርትራ ብፍላይ ኣብ ወጻኢ ዘሎ ናብ ሃገሩ ዝሰዶ ገንዘብ፣ እቲ ካልኣይ ድማ ካብ ዕደና ኤርትራ እትረኽቦ እቶት ስለ ዝኾነ፣ ነዚ ክልተ ምንጭታት ናይ ኣታዊ ካብ ኤርትራ እንተ ደኣ ሓሪምናያ፣ ቁጠባ ኤርትራ ብሓጺር ግዜ ክርኽመሽ እዩ። ቁጠባ ኤርትራ ምስ ተረኽመሸ ድማ ህዝቢ ኣደዳ ጥሜት፣ ኣደዳ ሕሰም መነባብሮ ምስ ኮነ ባዕሉ ጸረ ሃገር ክትስእ እዩ። ስለዚ ቁጠባ ናይ ኤርትራ ክንሕሽሾ ኣለና ዝብል ካልኣይ መደብ። ሳልሳይ፣ እዚ ቀዳማይን ካልኣይን ኲናትን ቁጠባዊ መደባትን ምስራሕ ምስ ኣበየ ድማ፣ እዚ መደብ እዚ ክንዕወተሉ ንኽእል፣ ኤርትራውያን መንእሰያት ካብ ሃገሮም፣ ካብ ሓይልታት ምክልኻል ከይተረፈ ብብዝሒ ከም ዝስደዱ ምግባር እዩ ብዝብል ዕላማ፣ ዓበይቲ ሃገራት ናይ ዓለም ተጠሊዐን ንኤርትራውያን መንእሰያት ካብ ሃገሮም ክወጹ ከተባብዓ ምዃነን ኣዊጀን ዝሰርሓሉ ናይ ኤርትራውያን መንእሰያት ፍልሰት መደብ እዩ። ከም ትዝክርዎ፣ ናይ ኣሜሪካ ፕሬዚደንት ባራክ ኦባማ ኣብ 2011 ኣብ ኒውዮርክ ኣብ ዝገበሮ መደረ፣ ኤርትራውያን መንእሰያት ካብ ሃገሮም ንኽወጹ መንግስቲ ኣሜሪካ ዘድሊ ምትሕብባር ከም ዝገብረሎም ብወግዒ መግለጺ ሂቡ ነይሩ። ማዕረ ማዕረ እዚ ድማ ናይቲ እዋን እቲ ናይ ኢትዮጵያ ቀዳማይ ሚኒስተር መለስ ዜናዊ፣ ንሕና ንኤርትራ ክንዋጋእ ኣየድልየናን እዩ። ኣብ መዓልቲ መዓልቲ ኣማኢት መንእሰያት ኤርትራውያን ናብ ኢትዮጵያ ይሰፍሩ ስለ ዘለዉ፣ ድሕሪ ሓጺር ግዜ ኤርትራ ዝከላኸለላ መንእሰይ ክህልዋ ስለ ዘይኮነ፣ ሰነዲድና ንኤርትራ ክንቆጻጸራ ንኽእል ኢና ኢሉ ዝተዛረበሉ መግለጺ እውን ንዝክሮ ኢና። ስለዚ ናይ ኤርትራውያን መንእሰያት ፍልሰት ሓደ ካብቲ ወጺኡ ዝነበረ ተሓንጺጹ ዝነበረ መደባት እዩ። ኣብ ሙሉእ ዓለም ከኣ ክትግበር ርኢናዮ። ከም ዝዓበየ ዝነጸረ መግለጺ ናይዚ ኣብ ሓጺር እዋን ኣብ 3 ዓመት 30,000 ኤርትራውያን መንእሰያት ኣብ እስራኤል ክኣትዉ ምኽኣሎም እዩ። እስራኤል ዶባታ ትሕሉ፣ ትከላኸል፣ ዝኾነ ይኹን ሰብ ብዘይ ፍቓድ ክኣቱ ዘይተፍቅድ ሃገር እያ። እዚ መደብ እዚ ዝስርሓሉ ስለ ዝነበረ ግን ክሳብ 2007 ኣብ እስራኤል ዝነበረ ቁጽሪ ናይ ኤርትራውያን ምናልባት ካብ 100 ንታሕቲ እዩ ነይሩ። ኣብ 2008፣ 2009፣ 2010 30,000 ኤርትራውያን ኣብ እስራኤል ኣትዮም። ብመስርዕ፣ ብነዊሕ መስርዕ፣ ብቃፍላይ ኣትዮም፣ መንግስቲ እስራኤል ተቐቢሎም፣ ናይ መንበርን ናይ ስራሕን ፍቓድ እውን ሂቦም። ዕላማ ፍልሰት ጥራይ ዘይኮነ፣ ኣብኡ እውን ኤርትራውያን መንእሰያት ኣንጻር ሃገሮም ከም ዝስለፉ ንምግባር ተሓንጺጹ ዝነበረ መደብ ነይሩ እዩ። ስለዚ እዚ ሓደ ካብቲ ኣንጻርና ተሓንጺጹ ዝነበረ መደባት እዩ። ነዚ ዘሰኒ ናይ ዲፕሎማስያዊ ከበባ፣ ናይ ዜና ወፍሪ፣ ናይ ስነ ኣእምሮ ኲናት፣ ካልእ በብዓይነቱ መደባት ሓዊስዎ፣ ምስቶም ዝተዋሃሃደ ን20 ዓመት ዝቐጸለ ብዙሕ መልክዓት ዘለዎ ተጻብኦ ኣንጻርና ተኻይዱ። እዚ ተጻብኦ እዚ ከቢድ ክሳራ ኣብ ልዕሊ ኤርትራን ህዝባን ኣውሪዱ እዩ። መጀመርታ ኣብ 1998 ክሳብ 2000 ዝተኻየደ ኲናት ልዕሊ 20,000 መንእሰያት መስዋእቲ ከፊልና፣ ናይ ክንድኦምን ልዕሊኦምን ዝኾኑ መንእሰያትና መውጋእትን ስንክልናን ተሰኪምና፣ ኣብ ልዕሊ እዚ ከቢድ ናይ ህይወትን ናይ ኣካልን ክሳራ ድማ ፖለቲካዊ፣ ቁጠባዊ፣ ባህላዊ፣ ማሕበራዊ መደባትና ንድሕሪት ተጎቲቱ፣ ምዕባለትና ተሓኒቑ፣ 20 ዓመት ኣብ ልምዓት ክንከዶ ዝግባኣና ዝነበረ ጉዕዞ ተሰናኺሉ እዩ። ስለዚ እቲ ልዕሌና ብሰንኪ እዚ ተጻብኦ እዚ ዝወረደ ክሳራ ቀሊል ኣይነበረን። እዚ ክሳራ እዚ ንሰከም እምበር፣ ጸላእትና ክረኽብዎ ወይ ከዓ ዝሓንጸጽዎ መደብ ክረኽብዎ፣ ክፍጽምዎ፣ ክበጽሕዎ ከም ዘይከኣሉ ከዓ ዝተፈልጠ እዩ። ኣኽሲሮምና፣ ክሳራ ኣስዒቦምልና፣ ክስዕሩና ግን ኣይከኣሉን። ኩሉ ዝከኣሎም ገይሮም ከንበርክኹና ኣይከኣሉን። ኣብ መጨረሽታ ድሕሪ ናይ 20 ዓመት መኸተ ናይ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ህዝቢ ኤርትራ እንደገና ተዓዊቱ ወጺኡ ማለት እዩ። ናይ 2018 ዓወት መቐጸልታ ናይ 1991 ናይ ናጽነት ዓወት እዩ። ኣብ 1991 ድሕሪ 30 ዓመት ቃልሲ፣ ድሕሪ ከቢድ መስዋእቲ፣ እታ ኣይትኸውንን እያ ትበሃል ሃገር ናጻ ልኡላዊት ሃገር ኮይና፣ ኣብ 2018 ድሕሪ ናይ 20 ዓመት መኸተ ድማ ኤርትራ ናጽነታን ልኡላውነታን ክትዕቅብን ከተውሕስን ክኢላ ማለት እዩ። ኣብ 1991 ድሕሪ ናይ 30 ዓመት ኲናት ንዓበይቲ ሓይልታት ናይ ዓለም ክንስዕር ክኢልና፣ ኣብ 2018 ከኣ እንደገና ንኻልኣይ ግዜ ንዓበይቲ ሓይልታት ናይ ዓለም ክንስዕር ክኢልና ማለት እዩ። ናይዚ ዓወት እዚ መግለጺታት ክልተ እዩ። ቀዳማይ፣ መንግስቲ ኢትዮጵያ ነቲ ንዓና ንምጥፋእ ካብ ሓለቕኡ መምርሒ ተዋሂብዎ ዝኣወጆ ኲናት ከም ዘብቅዐ ትቕበል። ናይ ኤርትራ ልኡላውነት፣ ናጽነት ትቕበል። ን16 ዓመት ዝተሓሰቦ ናይ ዶብ ውሳኔ ብዘይ ቅድመ ኩነት ክቕበል ምኽኣል እዩ። እቲ ካልኣይ መግለጺ ናይዚ ዓወት እዚ፣ ባይቶ ጸጥታ ናይ ሕቡራት ሃገራት ኣብ ሕዳር 2018፣ 15 ሃገራት ናይቲ ባይቶ ጸጥታ፣ እንተላይ እተን ሓሙሽተ ቀወምቲ ኣባላት ናይቲ ባይቶ፣ እተን ቀንዲ ሃንደስቲ ናይ እገዳ ዝነበራ ኣሜሪካን እንግሊዝን ፈረንሳን ሓዊስካ፣ ኩለን 15 ሃገራት ብምሉእ ድምጺ ኣብ ልዕሊ እገዳ ኣብ ልዕሊ ኤርትራ ዝበየንኦ ዘይሕጋዊ፣ ዘይፍትሓዊ እገዳ ከልዕላ ምግዳደን እዩ። እዚ መግለጺታት ናይቲ ዓወት እዩ። ህዝቢ ኤርትራ ስለምንታይ ክዕወት ክኢሉ? ስለምንታይ ነዚ ተጻብኦ እዚ ክስዕር ክኢሉ? ምስጢር ናይዚ ዓወት እዚ እንታይ እዩ ዝበሃል ሕቶ ክምልስ ኣድላዪ እዩ። ብቐዳምነት ህዝቢ ኤርትራ ዝተዓወተ ጸላእቱ ስለ ዝደንገጹሉ ኣይኮነን። ጸላእትና ስለ ዝደንገጹልና ኣይኮነን። ንሳቶም እሞ ንዓና ከጥፍኡ ወሲኖም፣ ተዓጢቖም፣ ዝከኣሎም ን20 ዓመት መመላእታ ሰሪሖም። እዚ ዓወት እዚ ብድንጋጸ ናይ ካልኦት ዝተረኽበ ኣይኮነን። ህዝቢ ኤርትራ ክዕወት ዝኸኣለ ኣብ ልዕሊ ጸላእቱ፣ ንጸላእቱ ንምምካት፣ ንጸላእቱ ኣላሽ ንምግባር፣ ንጸላእቱ ንምስዓር ሓይልን ብቕዓትን ስለ ዝነበሮ፣ ስለ ዘጥረየ ጥራይ፣ ስለ ዘረጋገጸ ጥራይ እዩ። ኣብ 91 ድሕሪ 30 ዓመት ኲናት ስለምንታይ ተዓዊትና እንተኢልና፣ ንጸላእትና ክንስዕር ሓይልን ብቕዓትን ስለ ዘጥረና፣ ስለ ዝነበረና ጥራይ። ከጥፉና ተዓጢቖም ኩሉ ዝከኣሎም ገይሮም፣ ድሕር ዝበልሉ ግፍዒ ኣይነበረን፣ ድሕር ዝበልሉ ጾር ኣይነበረን። ግን ሓይልና በቒዕና ክንስዕሮም ክኢልና። ኣብ 2018 ድማ ንኻልኣይ ግዜ ሓይልን ብቕዓትን ስለ ዘጥረና፣ ንወተሃደራዊ መደባቶም፣ ንወራሮም፣ ንቁጠባዊ ሸርሕታቶም፣ ንናይ ፍልሰት ናይ መንእሰያት መደቦም፣ ንማሕበራዊ፣ ፖለቲካዊ፣ ዲፕሎማስያዊ፣ ዜናዊ፣ ስነ ኣእምሮኣዊ ኲናቶም ንኹሉ ክንገጥም፣ ክንጽመም፣ ክንስዕር፣ ብቕዓት ከነጥሪ ስለ ዝኸኣልና ተዓዊትና። ኩሉ ግዜ ብዛዕባ ድኻምና እንዲና ንዛረብ፣ ደኺምና ኣለና፣ እዚ እዚ ጎዲሉና ኣሎ፣ ከምዝን ከምዝን ኮይንና ኣለና እንዲና ንብል። ድኻምና ኸኣ ክንክሕዶ ኣይግባኣናን እዩ፣ ድኻም ስለ ዘለና። ንድኽመታትና ኸኣ ክንፍውሶ እዩ ዘለና። ብዛዕባ ድኽመታትና ምዝራብ ግን ነቲ ዘለና ካብኡ ኣጸቢቑ ዝተዓጻጸፍ ሓይልን ብቕዓትን ክኽውሎ ኣይግባእን። ሓይልን ብቕዓትን እንተዘይነበረና ሎሚ ከምዚ ኢልና ንዛረብ ኣይምሃለናን ነይርና። እቶም ከጥፍኡና ክቐብሩና ዝሓለኑን ዝተበገሱን ዝሰርሑን ሰባት ሎሚ ዘየለዉ፣ ንሕና ሎሚ ዘየለና፣ መን ሓያል መን ብቑዕ ምዃኑ ዝምስክርን ዘረጋግጽን ነገር እዩ። ስለዚ ሓይልናን ብቕዓትናን ክንፈልጦ፣ ክንግንዘቦ፣ ክንዕቅቦ ኣገዳሲ እዩ። ካልኣይ ምስጢር ናይ ዓወትና ቅኑዕነት ናይ መስመርና፣ ቅኑዕነት ናይ ፖሊሲታትና፣ ቅኑዕነት ናይ ዝተኸተልናዮ ኣገባብ እዩ። ኣብ ዝሓለፈ ዓመታት ብዛዕባ ፖሊሲና፣ ብዛዕባ መስመርና፣ ብዛዕባ ኣካይዳና፣ ብዛዕባ ኣተሓሕዛና ናይ ጉዳያት ብዙሕ ተዘሪቡ እዩ። ብዙሕ ጥርጠራ ተሰሚዑ እዩ። እዞም ሰባት እዚኣቶም ኣይንኽእሎምን ኢና፣ ዓቕሚ የብልናን፣ ክንምክት ኣይንኽእልን ኢና፣ ከጥፍኡና እዮም፣ ክጥሕሉና እዮም፣ ተመሳሲልና ንኺድ፣ ኣብ ጎቦ ንጸጋዕ፣ ኣየዋጽኣናን እዩ ዝሒዝናዮ ዘለና መስመር ተባሂሉ ብዙሕ ተዘሪቡ። ኣብ መጨረሽታ ግን ቅኑዕነት ናይ ሓደ ፖሊሲ፣ ቅኑዕነት ናይ ሓደ መስመር ዘረጋግጽ ውጽኢት እዩ። ውጽኢት ናይ ዝሓለፈ 20 ዓመት መኸተ ውጽኢት ድማ ዝተኸተልናዮ መስመር ቅኑዕ ከም ዝነበረ ዘረጋግጽ። እዚ መስመር እዚ ናጽነት ከነምጽእ ኣብዚ ናይ 30 ዓመት ቃልሲ ዘኽኣለና መስመር እዩ። ሕጂ ናጽነትናን ልኡላውነትናን ክንዕቅብ ዘኽኣለና መስመር ድማ ንሱ እዩ። ንዝመጽእ ግዜን መድረኽን እውን እንተኾነ፣ ሃገርና ናብቲ ዝለዓለ ደረጃ ንኽነብጽሕ፣ ናብቲ ሃንቀው ንብሎ መጻኢ ንኽንበጽሕ ዘኽእለና እዚ መስመር እዚ ምዃኑ ክንጠራጠረሉ ኣይግባእን። እዚ ዓወት እዚ ተመዝጊቡ ኣሎ። ሎሚ ድሕሪ ናይ 20 ዓመት መኸተ ኣብ ሓድሽ መዋእል ኣቲና ኣለና ኢልና ክንዛረብ ንኽእል ኢና። ባህሪ ናይዚ ኣቲናዮ ዘለና ሓድሽ መዋእል እንታይ እዩ? ኣብዚ ሕጂ ኣቲናዮ ዘለና መድረኽ እንታይ ኢና ክንጽበ ንኽእል? እዚ ኣቲናዮ ዘለና መድረኽ ብኽልተ ክንገልጾ ንኽእል ኢና። መጀመርታ፣ እዚ መድረኽ እዚ ንዓና ዓበይቲ ዕድላት ዝህበና መድረኽ እዩ። ካብዚ ዝሓለፈ ናይ 20 ዓመት መኸተ ሓይልና ወፂና ኣለና። ብፖለቲካ፣ ብቁጠባዊ ዓቕሚ፣ ብወታደራዊ ዓቕሚ። ስለዚ ንሱ ነብሱ ሓደ ዓብዪ ዕድል እዩ፣ ውሽጣዊ ዓቕምና ኩነታትና። ካልኣይ፣ ኣብዚ ዘለናዮ መድረኽ እቲ ልዕሌና ዝፀንሐ ኲናት ተቐንጢጡ ዶ ኢልና ክንዛረብ ንኽእል ኢና። ሎሚ ቀዳማይ ዕላማና ኣብ ልዕሌና ንዝተኣወጀ ኲናት ከመይ ጌርና ንስዕር ዘይኮነስ፣ ከመይ ጌርና ሃገርና ነማዕብል፣ ከመይ ጌርና ሃገርና ንሃንጽ፣ ኣብ እዋን ናይ ተዛማዲ ሰላም ከመይ ጌርና ንሰርሕ፣ ከመይ ጌርና ንዞባዊ ምትሕግጋዝ ንጽዕር። ሎሚ ከም ትማሊ ዘይኮነ፣ ኢትዮጵያ ብዓይኒ ጽልኢ፣ ብዓይኒ ጸላኢ ርኢና ብዛዕባ ምክልኻል ንሓስበሉ፣ ሎሚ ብሓባር ክንሰርሓሉ ንኽእል መድረኽ ተኸፊቱ ዶ ኢልና ክንዛረብ ንኽእል ኢና። ሳልሳይ፣ ብዓለም ደረጃ እውን እንተኾነ ኣብ ልዕሌና ዝጸንሐ ተጻብኦ ከምቲ ዝጸንሖ ኣይኮነን። ሎሚ ፎከስ፣ ሎሚ ቀልብ። እቶም ተጻብኦና ኣንጻርና ን20 ዓመት ዝሰርሑ፣ እዚ ተጻብኦ እዚ ውጽኢት ከም ዘይብሉ ዝተማሃሩሉ 20 ዓመት ሓሊፎም ኣለዉ። ተጻብኦ የለን ማለት ኣይኮነን። ተጻብኦ መሊሱ ሙሉእ ብሙሉእ ክተርፍ እዩ ማለት ኣይኮነን። ሎሚ ዘጋጥመና ዘሎ ተጻብኦ ግን ከምቲ ዝሓለፈ ዝነበረ እዋን ተጻብኦ ኣይኮነን። በንጻሩ ሎሚ ምስ ኤርትራ ክትሓጋገዛ ዝደልያ፣ ምስ ኤርትራ ሽርክነት ክገብራ ዝደልያ፣ ዋላ እቲ ቀደም እውን ድሌት ዝነበረን ግን ዝስከፋ ዝነበራ፣ እገዳ ኣብ ልዕሊ ኤርትራ፣ ምስ ኤርትራ ምስራሕ ኣብዚ እዋን እዚ ኣይዋጻናን ይጠቕመናን እዩ ዝብላ ዝነበራ፣ ምስ ኤርትራ ሽርክነት ንክገብራ ቅሩባት ድልዋት ዘለዋሉ ግዜ ምዃኑ፣ እተን ቅድም ዝነበራ መሻርኽቲ እውን ሽርክነተን ንምዕባይ ቅሩባት ምህላወን፣ እዚ እውን ዓበይቲ ዕድላት ክፈጥረልና እዩ። ማዕረ ማዕረ እዚ ዓበይቲ ዕድላት ግን፣ እዚ ንኣትዎ ዘለና መድረኽ ቀሊል ከም ዘይኮነ፣ ከበድቲ ተረርቲ ብድሆታት ዘለውዎ ምዃኑ እውን ክንፈልጦን ክንግንዘቦን የድልየና። እዚ ብድሆታት እዚ እንታይ እዩ? ብቐዳምነት 20 ዓመት ዕድላት ኣምሊጡና እዩ። ኣብ 20 ዓመት ከምቲ ክንሰርሖ ዝግባኣና ኣይሰራሕናን። ዝሓለፈ 20 ዓመት ናይ ሰላም ምህናጽ ዓመታት ነይሩ እንተዝኸውን፣ ሎሚ ኤርትራ ኣብ ካልእ ደረጃ ምሃለወት ነይራ። ብፍላይ ቁጠባዊ ዕድላትና ተኾሊፉ እዩ። ስለዚ ድማ ኣብዚ እዋን እዚ ቁጠባና ንምሕያል፣ ናይ ህዝብና ሃንቀውታ ንምምላእ፣ ንመንእሰያትና ዘድሊ ዓይነትን ብዝሕን ናይ ስራሕ ዕድላት ንምፍጣር፣ ተዳኺሙ ዝጸንሐ ክፍልታት ናይ ቁጠባና ንምሕዋይ፣ ከም ልብና ክንሃንጾ ዘይከኣልና ትሕተ ቅርጺ ናይ ሃገርና ንምህናጽ ዓቢ ግዜ ዝወስድ ዝተሓላለኸ ስራሕ ጽበየና ከም ዘሎ ክንፈልጥ ኣለና። እዚ ቀዳማይ ብድሆና እዩ። ካልኣይ ብድሆ፣ ናይ ሰላም ጉዕዞ ጀሚርና ኣለና እንተበልና ሓቂ ድማ እዩ። እዚ ናይ ሰላም ጉዕዞ ከም ውዱእ ነገር ውሕስነቱ ዘረጋገጸ ጌርና ክንወስዶ ኣይንኽእልን። ሰላም ከተምጽኦ፣ ምስ መጻ ከኣ ከተውሕሶ፣ ቀጻልነቱ ከተረጋግጽ ግዜ፣ ጻዕሪ፣ ልቦና ዘለዎ ፖሊሲ ምኽታል ይሓትት። ኣብ 91 ናጽነት ኣምጺና፣ ሰላም ረኺብና፣ ድሕሪ ሎሚ ኲናት ኣይንርእን ኢና ዝብል ኣተሓሳስባ ነይሩና። እዚ ሰላም እዚ ግን ን7 ዓመት ጥራይ ጸኒሑ ሽዑ። 98 ካልኣይ ኲናት መጺኡና። እዚ ሕጂ ረኺብናዮ ዘለና ሰላም ቀጻልነት ዘለዎ ንኽኸውን፣ ድልዱልን ውሑስን ክኸውን፣ መጻኢ ወለዶታት ናይ ኤርትራውያን ኲናት ከም ዘይርእዩ ክንገብር፣ እዚ ሰላም እዚ ገና ክንሰርሓሉ ዘለና ምዃኑ ንፈልጥ ኣለና። ነዚ ሰላም እዚ ዕንቅፋት ክኾኑ ዝኽእሉ ረቋሒታት እንታይ እዮም? ዳሕረይ ክዛረበሉ እየ። ግን እዚ ሰላም እዚ ገና እግሪ ተኽሊ ከም ዘሎ፣ ምኹስኳስ ከም ዘድልዮ፣ ምድልዳል ከም ዘድልዮ ኣጸቢቕና ንፈልጥ ኣለና። ሳልሳይ፣ ነዚ ዘለናዮ ግዜ ከቢድ ዝገብሮ ናይ ዞባና ናይ ዓለም ኩነታት ዝተሓላለኸ ምዃኑ እዩ። ናይ ዓለም ኩነታት ናበይ ይኸይድ ኣሎ? ኣሰላልፋ ናይ ሓይልታት ኣብዚ ከባቢና እንታይ ይመስል ኣሎ? ኩልኻትኩም ትከታተልዎ ዘለኹም። ቅድሚ ሰሙን ኣቢሉ፣ ቅድሚ 5 መዓልቲ መንግስቲ ኤርትራ ዝተዋህበ መግለጺ ነይሩ። እዚ መግለጺ እዚ ንተራ ናይ ቱርኪ፣ ናይ ቀጠር፣ ናይ ሱዳን ዝነቅፍ እዩ። ንሕና ዘይወዓልናዮ፣ ንሕና ዘይተጻባእናዮ ተጻብኦ ይገጥመና ከም ዘሎ ዝገልጽ እዩ ነይሩ። እዚ ንኤርትራ ጥራይ ዝጠመተ ኣይኮነን። እዚ ሓደ መዓስከር ተፈጢሩ ኣሎ ኣብዚ ከባቢና፣ ነዊሕ ዕላማታት ዘለዎ፣ ክንዮ ኤርትራ ዝጥምት ዕላማ ዘለዎ ኣሰላልፋ ምዃኑ ከኣ ንፈልጥ ኢና። ስለዚ እዚ ዘለናዮ ከባቢ ጌና ምሉእ ርግኣት ሰላም ዘይረኸበ ዝተሓላለኸ ምዃኑ ክንግንዘብ ኣለና። ናይ ዞባ ሰላም ንምምጻእ ንሰርሕ ኣለና። ምስ ሶማል ናይ ሰላም ስምምዕ ጥራይ ዘይኮነ፣ ናይ ምትሕብባር ስምምዕ ጌርና ንሰርሕ ኣለና፣ ንጽዕር ኣለና። ኩነታት ናይ ሶማል ግን ጌና ከም ዘሎ ኩላትና ንፈልጦ እዩ። ኣብ መንጎ ኤርትራን ኢትዮጵያን ሶማልን ዝተበጽሐ ስሉሳዊ ስምምዕ ኣሎ። እዚ እውን ንኩነታት ናይ ሶማል ጥራይ ዘይኮነ፣ ኣብ ኢትዮጵያ ዘሎ ብድሆታት እውን ንዕኡ ዝትንክፍ ምዃኑ ኣብ ግምት ክነእቱ ኣለና። ዕላማና ናይ ኤርትራን ሶማልን ኢትዮጵያን ዝምድና ጥራይ ዘይኮነ፣ ናይ መላእ ቀርኒ ኣፍሪቃ ዝምድና ምትሕብባር፣ ውህደት ንምምጻእ ምዃኑ ዝተፈልጠ እዩ። ነዚ ክንገብር ግን ኣብ ሱዳን ዘሎ ጌና ዘይጸረየ ኣብ ምቅያር፣ ኣብ ምስግጋር ዘሎ ኩነታት ኣሎ። ኩነታት ናይ ደቡብ ሱዳን ጌና ሽግራት ዘለዎ እዩ። ናይ ጅቡቲ መርገጺ ጌና ዘይርጉእ፣ ነቲ ዝሓለፈ መድረኽ ረሲዑ ናብ ምትሕብባር ገጹ ክኸይድ ዝደሊ ኣይኮነን ዘሎ። እዚ ኣብ ከባቢና ኣጽብብ ኣቢልና ክንሪኦ ከለና እዩ። ካብዚ ወጻኢ ብዓለም ደረጃ ዘሎ ኣካይዳ፣ ብፍላይ ከኣ ናይ ዓለም ተገዳስነት ኣብ ቀርኒ ኣፍሪቃ፣ ኣብ ቀይሕ ባሕሪ ናቱ ጽልዋታት ቀሊል ከም ዘይኮነ ኣብ ግምት ክነእቱ ኣለና። ኣብ መጨረሽታ ነዚ ንኣትዎ ዘለና መድረኽ ናቱ ብድሆታት ዘለዎ ዝገብሮ፣ ጌና እቲ ተጻብኦ ኣብ ልዕሊ ኤርትራ ዘይበለየሎም ሰባት ኣለዉ። ክልተ ግዜ ፈቲኖም፣ ክልተ ግዜ ተሳዒሮም፣ ጌና ግን ኢዶም ዘይሃቡ፣ ጻዕዳ ባንዴራ ዘየንበልበሉ፣ ተሳዒሮም ክንሶም ፍንጭራዕ ዝብሉ ወገናት ከም ዘለዉ ኩላትና ንፈልጦ ኢና። ዘይተዋሕጠሎም፣ ዘይተቐበልዎ፣ ውሒጦምዎ ክኸዱ ቅሩባት ዘይኮኑ፣ ክጸብኡ ዝደልዩ ንኤርትራ ጌና ዓቕሚ ኣለዎም የብሎምን ካልእ ነገር። ከምዚ ዓይነት ኣተሓሳስባ ዘለዎም ወገናት ከም ዘለዉ ከኣ ኩላትና ንሪኦ ንከታተሎ ዘለና ምስጢር ስለ ዘይኮነስ ንምዝኽኻር ጥራይ ዘሎ ዝቐርብ ዘሎ እዩ። ስለዚ ብድሆታት ኣለና፣ ግን ከኣ ዕድላትና ካብቲ ብድሆታት ኣጸቢቑ ዝዓበየ እዩ። ተቐይድና ኔርና፣ እግርናን ኣእዳውናን ተኣሲሩ ነይሩ፣ ተፈቲሑ ኣሎ። ክንሰርሕ ንኽእል ኢና፣ ክንጎይ ንኽእል ኢና፣ ዓበይቲ ዕድላት ኣለና፣ ብዙሕ ክንጥቀመሉ ንኽእል ነገራት ኣለና። ብድሆታት ከም ዘለውና ግን ከይረሳዕና ክኸውን ክኽእል ኣለዎ። እዚ ስለ ዝኾነ ኣብዚ ሕጂ ኣቲናዮ ዘለና መድረኽ ኣካይዳና መጀመርታ ጥንቁቕ ክኸውን ኣለዎ። ካልኣይ፣ ኣርሒቑ ዝጥምት ክኸውን ኣለዎ። ሳልሳይ፣ ወድዓዊ ክኸውን ኣለዎ። ካብ ባዕላዊ ስምዒታት፣ ካብ ስምዒታዊ ኣተሓሕዛ ናይ ጉዳያት ዝረሓቐ ክኸውን ኣለዎ። ራብዓይ ድማ ኣድማዒ፣ ውጽኢታዊ፣ ውጽኢት ዘምጽእ ክኸውን ኣለዎ። ስለዚ ኣካይዳና ኣብዚ ሕጂ ንኣትዎ ዘለና መድረኽ ረቂቕ ወይ ጥንቁቕ፣ ኣርሒቑ ዝጥምት፣ ወድዓዊ፣ ኣድማዒ ኣካይዳ ሒዝና ክንከይድ ኣለና። ዓበይቲ ዕድላት ኣለና፣ ብድሆታት ኣለና። ነዚ ክልቲኡ ኣገናዚብና ጥንቁቕ ብዝኾነ፣ ሃወኽ ዘይብሉ፣ ስምዒታዊ ዘይኮነ፣ ናይ ሎሚ ጥራይ ዝርኢ ዘይኮነ፣ ኣርሒቑ ዝጥምት፣ እሞ ኸኣ ውጽኢታዊ ዝኾነ ኣካይዳ፣ ኣድማዒ ዝኾነ ኣካይዳን ኣተሓሕዛን ክህልወና ግድን እዩ። ስለዚ እንታይ እዩ እቲ ሒዝናዮ ዘለና መደባት? ናበይ ገጽና ኢና ንኸይድ ዘለና? እንታይ እዩ ቀዳምነታትና ኣብዚ ሓድሽ መድረኽ? መጀመርታ ቁጠባ ምህናጽ። ቁጠባ ምህናጽ። ንሕና ኣብ ዝሓለፈ መድረኻት ናይ ቃልስና፣ 30 ዓመት ናይ ብረታዊ ቃልሲ፣ 20 ዓመት ናይ መኸተ፣ ብምንታይ መኪትና እንተ ደኣ ኢልና፣ ብተወፋይነትና፣ ብዓቕሚ ሰብና፣ ብመስዋእትና፣ ብምጽማምና፣ ብትዕግስትና፣ ብፖለቲካዊ ሓይልናን ዓቕምናን ውዳቤናን ዝመጸ ይምጻእ ወራሪ እናበልና ኢና ሓሊፍና። ገንዘብ ስለ ዝነበረና ኣይኮነን፣ ቁጽሪ ስለ ዝነበረና ኣይኮነን፣ ብዝሒ ስለ ዝነበረና ኣይኮነን፣ ኣጽዋር ስለ ዝነበረና ኣይኮነን። ኣብ ልዕሊ እቲ ንቕሓትናን ተወፋይነትናን መስዋእትናን ፖለቲካዊ ንቕሓትናን ውዳቤናን ብዝሒ እንተዝነበረናን ሓይሊ ናይ ቁጠባ እንተዝነበረናን ነገራት ብቐሊሉ ክንውድኦ ምኸኣልና ነይርና። እዚ ስለ ዘይነበረ ግን መኸተና ቃልስና ክነውሕ መስዋእትና ክዓቢ ግድን ኮይኑ። ኣብዚ ንኣትዎ ዘለና መድረኽ ብዛዕባ ብዝሒ ክንዛረብ ኣይንኽእል ኢና። ብዝሒ ህዝብና ኩሉ ዝፈልጦ ሰብ እዩ። ቁጠባና ክነዕቢ ግን ዓቕሚ ኣለና፣ ዕድል ኣለና። ቁጠባና እንድሕር ኣዕቢና ኸኣ ካሊእ ከም ሃገር ዝህልወና ዓቕሚ፣ እንተላይ ወተሃደራውን ምክልኻላውን ዓቕምና ክነዕቢ በቲ ዝድለ ደረጃ እውን ክንክእል ኢና ማለት እዩ። ቁጠባ ወሳኒ እዩ። ቁጠባ ወሳኒ እዩ። ዝተማልአ ዓቕሚ መታን ክህልወና፣ ሃገርና ዘይትድፈር መታን ክትከውን። ቁጠባ ወሳኒ እዩ። ምኽንያቱ ብዘይ ቁጠባ ናይ ህዝብና ሃንቀውታ ከነማልእ ኣይንኽእልን ኢና። ናይ ህዝብና ሃረርታ፣ ህዝብና ዝጽበዮ ዘሎ ነገራት ከነማልእ ኣይንኽእልን ኢና። ነዚ ብዙሕ መስዋእቲ ዝኸፈለ ህዝቢ ሞስኡ ከም ዝረክብ ክንገብር ኣይንኽእልን ኢና። ንመንእሰያትና እቲ ዘድሊ ዕድላት ክንፈጥረሎም፣ ዘድሊ መጻኢ ከነውሕሰሎም ኣይንኽእልን ኢና ብዘይ ሓያል ቁጠባ። ስለዚ ቁጠባ ወሳኒ እዩ። ንሱ ጥራይ ኣይኮነን ግን፣ ኣብ ዓለም ብዘይ ቁጠባዊ ሓርነት ፖለቲካዊ ሓርነት የለን። ድሕር ኣሎ ኸኣ ክቕጽል ኣይክእልን እዩ፣ ቀጻሊ ኣይከውንን እዩ። እንድሕር ድኻ ኮንካ፣ ኩሉ እዩ ዝደፍረካ፣ ኩሉ እዩ ዝድንድነካ፣ ኩሉ እዩ ወስ ዝብለካ። ስለዚ ቁጠባዊ ሓርነት ውሕስነት ናይ ፖለቲካዊ ሓርነት ስለ ዝኾነ፣ ቁጠባዊ ሓርነት ምርግጋጽ ቁጽሪ ሓደ ተሰሪዑ ዘሎ መደብና እዩ። ንጓየሉ ዘለና መደባት እዩ። ኣብዚ እተን ዕላማታት ንጹራት እየን። ቁጠባዊ ሓርነት ነረጋግጽ ብኸመይ? መጀመርታ ኩሉ ግዜ እምነትና ንሕና ኣብ ዓቕሚ ሰብ እዩ። ስለዚ እቲ ቀዳማይ ዝመጽእ ትምህርቲ፣ ሞያ፣ ሞያዊ ክእለት፣ ሞያዊ ስልጠና እዩ። ኣፍራይነት ናይ ነፍሲ ወከፍ ኤርትራዊ ዜጋ፣ ኤርትራዊ ዜጋ ከነዕቢ ክንክእል ኣለና። መንእሰያትና ከም ዝመሃሩ፣ ዝለዓለ ደረጃ ናይ ሞያዊ ስልጠና ከም ዘለዎም፣ ኩሉ ኤርትራዊ ዜጋ ድማ ኣፍራዪ ከም ዝኸውን ክንገብር ወሳኒ እዩ። ኣብ ግዜ ቃልሲ 1 ን10 ዝብል ጭርሖ ነይሩና። ነቲ ዝነበረና ዋሕዲ ናይ ብዝሒ፣ ዝነበረና ዋሕዲ ናይ ገንዘብ፣ ናይ ቁጠባ፣ ናይ ኣጽዋር፣ ሓደ ሰብ ክንዲ 10 ብምግጣም ጥራይ ኢና ክንሓልፎ ክኢልና። ኣብዚ እዋን እዚ ኸኣ ኣፍራይነትና ክነዕቢ ክንክእል ኣለና። ናይ ሓደ ሰብ ኣፍራይነት ኣብ ኤርትራ ክንዲ 10 ሰብ ኣፍራይነት ኣብ ካልኦት ሃገራት ከም ዝኾን ክንገብሮ ክንክእል ኣለና። ከምኡ ክንገብር ንኽእል ድማ ትምህርቲ እንድሕር ኣሎ ኮይኑ፣ ሞያ እንድሕር ኣሎ ኮይኑ፣ ናይ ስራሕ ባህልን ዲስፕሊንን ኣሎ እንድሕር ኮይኑ፣ ጽፉፍ ምሕደራ ኣሎ እንድሕር ኮይኑ፣ ውዳበ እንድሕር ኣሎ እንተ ደኣ ኮይኑ። ስለዚ ነዚ ናይ ሰብና ዓቕሚ ንምዕባይ ኣበርቲዕና ክንሰርሓሉ ከድልየና። ናይ ሰብ ዓቕሚ ኢልና ክንዛረብ ከለና፣ ኣብ ውሽጢ ሃገር ዘሎ ናይ ሰብ ዓቕሚ ጥራይ ዘይኮነ፣ ኣብ ወጻኢ ዘሎ ናይ ሰብ ዓቕሚ እውን፣ ኣብ ዝተፈላለየ ኩርናዓት ናይ ዓለም ዘሎ ናይ ኤርትራውያን ናይ ምሁራትን ናይ ሞያውያንን ቁጽሪ ዓቢ እዩ። ስለዚ ነቲ ኣብ ውሽጢ ሃገር ዘለና፣ ነቲ ወጻኢ ዘለና እንተ ደኣ ወሲኽናሉ፣ ዘለና ዓቕሚ ሰብ ብግቡእ ክንጥቀመሉ እንተ ደኣ ክኢልና፣ ቀዳማይ ዝዓበየ ብልጫ ንምህናጽ ናይ ቁጠባ ስለ ዝኾነ፣ ትምህርታውን ሞያውን ዓቕሚ ንምድልዳል ኣበርቲዕና ንሰርሕ ኣለና፣ ኣበርቲዕና ከኣ ክንሰርሕ ኢና። ካልኣይ ኣብ ናይ ቁጠባ መደባትና ዝመጽእ ትሕተ ቅርጺ። ኩላትና ንፈልጦ ኢና፣ ብዘይ ትሕተ ቅርጺ ዘመናዊ ቁጠባ የለን። ስለዚ ትሕተ ቅርጺ ናይ ሃገርና ንምምዕባል ኣበርቲዕና ክንሰርሕ ኣለና። መጀመርታ ዝመጽእ ኣብዚ እዋን እዚ ወደባት ባጽዕን ዓሰብን ምህናጽ። ክልቲኤን ወደባትና ተዳኺመን ከም ዝጸንሓ፣ ዓሰብ ብፍላይ ዳርጋ ዓዲ ውዒል ኮይና ከም ዝጸንሐት፣ ክትሰርሕ ከም ዘይጸንሐት ኩላትና ንፈልጥ ኢና። ቅድም ዝስርዓ ዝነበራ ወደባት ኣብ ቀይሕ ባሕሪ ሎሚ ድሕሪት ተሪፈን ኣለዋ። ድሕሪኤን ዝነበራ ሚዛን ዘይነበረን ወደባት ኣብ ቀይሕ ባሕሪ ሎሚ ንዓና ሓሊፈናና ኣለዋ። ስለዚ ወደባትና ኣፍረይቲ፣ ተወዳደርቲ፣ ስሉጥ ኣገልግሎት ዝህባ፣ ንሃገር ዓቢ እቶት ዘምጽኣ፣ ንኣማኢት ኣሽሓት ኤርትራውያን ናይ ስራሕ ዕድል ዝፈጥራ ንኽኾና፣ እዚአን ክልተ ወደባትና ምህናጽ ቅድም ዝስራዕ ናይ ትሕተ ቅርጺ መደብና እዩ። ጀሚርናያ፣ ተተሓሒዝናያ፣ ንሰርሓሉ ድማ ኣለና ማለት እዩ። ወደባት ክንብል ከለና፣ እተን ወደባት ጥራይ ኣይኮነን፣ ምስአን ዝኸይድ ዓበይቲ ዕድላት ስለ ዘሎ፣ ናይ ትሕተ ቅርጺ፣ ናይ ነጻ ዞባ፣ ዝተፈላለየ ካሊእ ናይ ስራሕ ዕድላት፣ ናይ ቁጠባ መደባት ስለ ዘሎ፣ ብሰፊሑ ተራእዩ፣ እዚአን ወደባትና ዝስርሓሉ፣ ዝዓብያሉ ኩነታት ንምፍጣር ከም ቀዳምነት ተዋሂቡ ኣብዚ እዋን እዚ ይስርሓሉ ኣሎ ማለት እዩ። ማዕረ ማዕረ እዚ ወደባት ግን፣ ወደባት ንበይኑ ስለ ዘይኣክል፣ መሳለጥያ ኣድልዮ ማለት እዩ። ጽርግያታት፣ መንገዲ ባቡር፣ ናይ ነዳዲ ሻምብቆታት፣ ናይ መጓዓዚ መስመራት ንምህናጽ ስራሕ ተጀሚሩ ይስርሓሉ ኣሎ። ቀዳምነት ዝስርሓሉ ዘሎ ካብ ዓሰብ ናብ ኢትዮጵያ ዝኸይድ መስመር ብግቡእ ንኽዳሎ፣ ንኽሰፍሕ፣ ንኣገልግሎት ድሉው ክኸውን ምርብራብ ይግበረሉ ኣሎ። ካብ ባጽዕ ነስመራ፣ ካብ ባጽዕ ንነፋሲት፣ ብነፋሲት ደቀምሓረ፣ ካብ ደቀምሓረ ንሰርሓ ሰንዓፈ ዝኸይድ፣ ካብ ደቀምሓረ ንተራ እምኒ፣ ካብ ተራ እምኒ ንመረብ ዝኸይድ፣ ካብ ደቀምሓረ ተራእዩኒ መንደፈራ ንባረንቱ ዝስንጠቕ፣ ካብ ተሰነይ ናብ ኦምሓጀር ናብ ኣስመራ ዝኸይድ ጽርግያታት ኣብዚ እዋን እዚ ህጹጽ ዓቢ ወፍሪ ዝግበረሉ ዘሎ ናይ ምጽጋኑ፣ ናይ ምስፍሑ፣ ናይ ምዕባዩ፣ ዘመናዊ ናይ ምግባሩ ስራሕ ይኸይድ ኣሎ ማለት እዩ እዚ እዋን እዚ። ናይ ጽርግያ መደባት ጥራይ ዘይኮነ፣ ናይ መገዲ ባቡር መደባት ንምጅማር፣ ካብ ኤርትራ ናብ ኢትዮጵያ፣ ካብ ኤርትራ ናብ ሱዳን ዝኸይድ መገድታት ባቡር ንምድላው እውን መጽናዕቲ ተጀሚሩ፣ ኣብ መደብ ኣትዩ፣ ኣብ ናይ ዞባዊ መደባት ከይተረፈ ተታሒዙ ይጸዓረሉ ኣሎ። ውጽኢቱ ኣብ ዝመጽእ ዝረአ እዩ። ከም ቀዳምነት ሒዝና ንሰርሓሉ ዘለና ግን ጽርግያታት። ካብኡ ዘይተፈልየ ዓቢ መደብ ተታሒዙ ዘሎ ናይ ጸዓት እዩ። ናይ ኤሌክትሪሲቲ ቀረብ ኣብ ዘይብሉ፣ እዚ ሒዝናዮ ዘለና ዓበይቲ ጥሙሓዊ ናይ ልምዓት መደባት ከነካይድ ስለ ዘይንኽእል፣ ካብ ጽንሕ ኢልና ንውሕ ዝበለ ግዜ ንሰርሓሉ ዝጸናሕና እዩ። ዓቕሚ ዝጸናሕና፣ ሕጂ ግን ብሰፊሑ እቲ መደብ ተጀሚሩ ኣሎ። ብዝተኻእለ ዝሓጸረ ግዜ ንዓሰብን ንባጽዕን ዝኣክል ናይ ጸዓት ቀረብ ንምግባር እቲ ስራሕ ተጀሚሩ ኣሎ። ኣብ ንክልቲኤን ከተማታት ቀዳምነት ምሃብ ማለት እዩ። ኣብ ዓሰብ ናይ 30 ሜጋዋት ናይ ጸዓት ዓቕሚ ኣብ ዝሓጸረ ግዜ ንኽዋደድ፣ ኣብ ባጽዕ ድማ ኣብ ልዕሊ ዝጸንሐ ብፍላይ ንባጽዕ ዘገልግል ናይ 20 ሜጋዋት ናይ ጸዓት ቀረብ ምኾኑ ምርብራብ ይግበረሉ ኣሎ። እዚ ውሕስነት ነቲ ንብገሰሉ ዘለና ናይ ወደባትና ስራሕ ንምርግጋጽ ዝግበር ዘሎ ናይ ጸዓት መደብ እዩ። እቲ ናይ ጸዓት መደብ ግን ንመላእ ሃገር ዝምልከት ስለ ዝኾነ፣ ነፍሲ ወከፍ ዜጋ መብራህቲ ክረክብ ስለ ዘለዎ፣ ብዘይካ እቲ ዓበይቲ መደባትና ኣብ መላእ ሃገር ዝዝርጋሕ፣ ኣብ ኩሉ ከባቢታት ናይ ኤርትራ ዝበጽሕ ናይ ጸዓት መደባት እውን ተጀሚሩ ይስርሓሉ ኣሎ ማለት እዩ። ማይ ካሊእ ኣገዳሲ ነገር እዩ። ብዘይ ማይ ክስራሕ ዝኽእል ነገር የለን። ዝኾነ ይኹን ነገር ምንቅስቓስ የለን፣ ህይወት የለን። ብዘይ ማይ ዓበይቲ መደባት ክካየድ ኣይክእልን እዩ። ሓደ ካብቲ ኣሳልጦ ረኺብናሉ ንብሎ መደባታት ዝሓለፈ ዓመታት ክንዕቅቦ ዝኸኣልና መጠን ናይ ማይ እዩ። ካብ መጀመርታ ናጽነት ጀሚርና ጥብ ዝበለት ማይ ናብ ካናለ ዝብል ጭርሖ ሒዝና ንሰርሕ ጸኒሕና ኢና። ሎሚ ድሕሪ ዕስራን ክንደይን ዓመት ዳርጋ ኣብ ደሓን ደረጃ ኣለና፣ በጺሕና ኣለና ኢልና ክንዛረብ ንኽእል። ሓደ 400፣ 500 ሚልዮን ኪዩቢክ ሜተር ናይ ማይ ኣብ ዝሓለፈ ዓመታት ከነዋህልል ክኢልና ኣለና። ቀጻሊ ነዋህልሎ ዘለና ማይ እውን ኣሎ። እዚ ማይ እዚ ተዋህሊሉ ኣሎ፣ እዚ ማይ እዚ ግን ተዋህሊሉ እኹል ስለ ዘይኮነ፣ ካብቲ ተዋህሊሉሉ ዘሎ ቦታ ናብ ከተማታትና፣ ናብ ፋብሪካታትና፣ ናብ ሕርሻታትና፣ ናብ ወደባትና ንክንበጽሕ ክዝርጋሕ ዘለዎ መስመራት፣ ናብ ነፍሲ ወከፍ ገዛ እውን ንክበጽሕ ክዝርጋሕ ዘለዎ መስመራት ዓብዪ ስለ ዝኾነ፣ ዓበይቲ መደባት ተታሒዙ ዝስርሓሉ ኣሎ ማለት እዩ። እዚ ናይ ተፈጠረቲ መደባትና እዩ። ናይ መራኸቢታት ወሲካ፣ ናይ ቴሌፎን፣ ናይ ኢንተርነት ወሲካ ዓበይቲ መደባት ተታሒዙ ዝስርሓሉ ኣሎ። ብዓቕምና፣ ብዓቕሚ መሻርኽትና፣ ብዓቕሚ ኣውፈርቲ ዝስርሓሉ ዘሎ መደባት ምዃኑ ኣብ ግምት ከነእቱ የድልየና ማለት እዩ። ሳልሳይ፣ ኣፍራዪ ክፋል ናይ ቁጠባና እዩ። ምክንያቱ ትሕተ ቅርጺ ምስራሕ ኣገዳሲ እዩ። ብዘይክኡ ቁጠባ ክምዕብል ኣይክእልን እዩ። ኣብኡ ትገብሮ ወጻኢ ክሳብ ናቱ ማልስ ትረኽበሉ፣ ናቱ ውጽኢት ትረኽበሉ፣ ናቱ ኣታዊ ትረኽበሉ ግን ግዜ ስለ ዝወስድ፣ እቲ ኣፍራዪ ክፋል ናይ ቁጠባና ንሰርሓሉ ኣለና። ኣብኡ ድማ ኣብ ሕርሻ፣ ኣብ ዓሳ፣ ኣብ ጥሪት፣ ኣብ ናይ ሕርሻ ፍርያት ንምስራሕ፣ ኣብ ምስናዕ፣ ኣብ ዝተፈላለየ ኣገልግሎታት ሰፋሕቲ መደባት ሒዝና ንሰርሕ ኣለና። ኣብዚ መደብ እዚ ልክዕ ከምኡ ብመንግስቲ ዝተተሓዘ መደባት ኣሎ። ብህዝቢ፣ ዜጋታት፣ ብዓድታት፣ ብማሕበረ ኮማት ኣብ ውሽጢ ሃገር ዝተተሓዘ ኣሎ። ብናይ ውሽጢ ሃገር ኣውፈርቲ፣ ብናይ ወጻኢ ሃገር ኣውፈርቲ ዝተተሓዘ መደባት ኣሎ። ሓደ ካብቲ ዓቢ ጠመተ ጌርናሉ ዘለና ናይ ወፍሪ ምስሓብ መደባትና፣ ኣብ ጎረባብትና ዘሎ፣ ብፍላይ ኣብ ስዑድያ ናይ ዘለዉ ኣውፈርቲ ተራ ንምዕባይ ኢና ንሰርሕ ዘለና። ድሮ ዝተበጋገሰን ዝጀመረን ኣብቲ ሃገር ኣትዮም ክሰርሑ ጀሚሮም ዘለዉ ኣውፈርቲ ካብዚ ሃገር እውን ስለ ዘለዉ፣ ነዚ ከነዕብን ከነተባብዕን ንሰርሕ ኣለና ማለት እዩ። ስለዚ እቲ ፍራይ ቁጠባ ነዚ ንሰርሓሉ ዘለና እዩ። ካልእ ዓብዪ መደብ ሒዝናዮ ዘለና ማሕበራዊ ኣገልግሎታት ምስፋሕ እዩ። ኣብ ኩሉ ከባቢታት ናይቲ ሃገር፣ ብፍላይ ከኣ ኣብቲ ብቑዕ ኣገልግሎት ክበጽሖ ዘይጸንሐ ከባቢታት ናይ ሃገርና፣ መሰረታዊ ማሕበራዊ ኣገልግሎታት፣ ማይ፣ ጥዕና፣ ትምህርቲ፣ ጽርግያ፣ መነባብሮ ዘመሓይሽ መደባት፣ እዚአን መሰረታዊ ዝኾና ናይ ነፍሲ ወከፍ ዜጋ መሰረታዊ ጠለባት ክረኽቦ ዘለዎ መሰረታዊ ኣገልግሎታት ብምምላእ፣ ካብዚ ዓመት እዚ ጀሚሩ ን3 ክሳብ 5 ዓመት ዝኸይድ ባጀቱ ዝተሰላዓሉ ሰፊሕ መደባት ሒዝና ኣለና። ነፍሲ ወከፍ ዓዲ ኣብ ውሽጢ ኤርትራ፣ ነፍሲ ወከፍ ከባቢ ናይ ኤርትራ ብዝወሓደተን መሰረታዊ ኣገልግሎታት ናብ ህዝቢ ከም ዝበጽሕ ንምግባር ተታሒዙ ዘሎ መደብ ኣሎ ማለት እዩ። እዚ እቲ ቀዳማይ። እዚ እቲ ንጓየሉ ዘለና ቁጽሪ ሓደ ዝስራዕ ናይ ቁጠባ መደባትና እዩ። ንረባረበሉ ኣለና። ቅድሚ ኩሉ ኣተኲርናሉ ዘለና ከኣ ንሱ እዩ። ምኽንያቱ ብዘይክኡ ዋላ ሓንቲ ነገር ክንግበር ስለ ዘይከኣል ማለት እዩ። መሰረታዊ ጠለብ፣ መሰረታዊ ድልየት ናይ ህዝብና ንሱ እዩ። ካልኣይ ድማ ንሱ ከይሓዝና እቲ ካሊእ መደባትና ክንገብር ኣይንኽእልን። ካልኣይ ሒዝናዮ ዘለና መደብ ዞባዊ ሰላም ምርግጋእ ከም ዝወሓስ ንምግባር ምጽዓር። ዓንተወይ ዝበልናዮ ድሕሪ 20 ዓመት ሰላም ምስ ኢትዮጵያ ረኺብና ኣለና ንብል ኣለና። እዚ ሰላም እዚ ውሕስነት ከም ዘለዎ ክንገብር ክንክእል ኣለና። ኣብ ቀርኒ ኣፍሪቃ ሰላም ክመጽእን ክንተሓባበርን ውህደት ክህሉን ኣብ ሙሉእ ቀርኒ ኣፍሪቃ ንብል ኣለና። እዚ ውሕስነት ክህልዎ ክንሰርሓሉ ክንክእል ኣለና። ኣብ መንጎናን ኣብ መንጎ መሻርኽትና ዝኾና ሃገራትን ናይ ሽርክነት መደባትና ከነዕቢ ኣለና ንብል ኣለና። ኣበርቲዕና ክንሰርሓሉ ዘለና መደብ እዩ። እዚ ቀሊል መደብ ኣይኮነን። ናትናን ናይ ኢትዮጵያን ዝምድናን ኩነታትን ከመይ እዩ ዘሎ ኢልና እንድሕር ተዛሪብና፣ ዝምድናና ክሳብ ሕጂ ምስ ኢትዮጵያ ኣብ ዝሓለፈ 10 ወርሒ ማለት እዩ፣ ናይ ሰላም ስምምዕ ኣብ 9 ሓምለ ኣብ ኣስመራ ካብ ዝፍረም ጽቡቕ ኣሎ ኢልና ክንዛረብ ንኽእል ኢና። ጽቡቕ ዝምድና ኣለና፣ ብሓባር ንሰርሕ ኣለና፣ ንመያየጥ ኣለና፣ ኣክንዲ ንጻባእ ክንተሓጋገዝ ንጽዕር ኣለና። ስለዚ ዝምድና ምስ ኢትዮጵያ ጽቡቕ ኣሎ ኢልና ክንግምግሞ ንኽእል ኢና። እዚ ግን ከምቲ ዓንተወይ ዝበልኮ መጀመርታ ጥራሕ እዩ። ክሳብ ሕጂ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ስምምዕ እቲ ብ9 ሓምለ ኣብ ኣስመራ ዝተፈረመ ስምምዕ እዩ። ድሕሪኡ መስከረም ኣብ ጀዳ ዝተፈረመ ስምምዕ እውን ኣሎ። እዚ ኣብ ጀዳ ዝተፈረመ ስምምዕ ግን ካብቲ ናይ ኣስመራ ዝኾነ ይኹን ትሕዝቶ ፍልልይ የብሉን። እታ ክሳብ ሕጂ በጺሕናያ ዘለና ስምምዕ እንታይ እያ ትብል? ሓሙሽተ ነጥብታት እያ። መጀመርታ ኤርትራን ኢትዮጵያን ናይ ሓድሕደን ናጽነት፣ ልኡላውነት፣ ግዝኣታዊ ሓድነት የኽብራ፣ ከኽብራ ዝሰማምዓ እዩ። ስለዚ ኤርትራ ናጻ ልኡላዊት ግዝኣታዊ ሓድነታ፣ ግዝኣታዊ መሬታዊ ሓድነታ ዘውሓሰት ሃገር ምዃና ኢትዮጵያ ትኣምን ኣላ ማለት እዩ። ኤርትራ ኸኣ ኢትዮጵያ ናጻ ልኡላዊት መሬታዊ ግዝኣታዊ ሓድነታ ዘውሓሰት ሃገር ምዃና ድማ ኤርትራ ትኣምን ኣላ። እዚ እቲ ቀዳማይ እዩ። ኣብ ናጽነት፣ ኣብ ልኡላውነት፣ ኣብ ምኽባር ግዝኣታዊ ሓድነት ዝተመርኮሰ እዩ። ካልኣይ፣ ኣብ መንጎ ኤርትራን ኢትዮጵያን ዝጸንሐ ናይ ኲናት ኩነት ኣብቂዑ እዩ። ኲናት ተወዲኡ እዩ። ኤርትራ ድሕሪ ሕጂ ኣብ ሰላምን ምሕዝነትን እየን ዘለዋ ዝብል ካልኣይ ነጥቢ ናይቲ ስምምዕ እዩ። ሳልሳይ፣ ከም ነጻን ልኡላውያን ሃገራትን ኣብ ሰላም ዘለዋን ኤርትራን ኢትዮጵያን ኣብ በበይኑ ዓውድታት፣ ቁጠባዊ፣ ማሕበራዊ፣ ዲፕሎማስያዊ፣ ጸጥታዊ፣ ክተሓባበራ ክተሓጋገዛ ተሰማሚዐን። ራብዓይ፣ ናይ ዶብ ውሳኔ ኣብ ግብሪ ክውዕል ክትግበር ተሰማሚዐን። ሓምሻይ ድማ፣ ክልቲአን ሃገራት ንናይ ዞባ ሰላም፣ ምትሕብባር፣ ውህደት ክሰርሓ ተሰማሚዐን። እዚ ትሕዝቶ ናይቲ ስምምዕ። ብዘይካዚ ኣብ 9 ሓምለ ዝተፈረመን ኣብ መስከረም ኣብ ጅዳ ዝተደግመን ስምምዕ ክሳብ ሕጂ ኣብ መንጎ ኤርትራን ኢትዮጵያን ዝተበጽሐ ዝኾነ ይኹን ካሊእ ስምምዕ የለን። እታ ስምምዕ ክሳብ ሕጂ በጺሕናያ ዘለና እዚኣ። እዚ ስምምዕ እዚ ሓፈሻዊ ስለ ዝኾነ ዝርዝራዊ ስምምዓት የድልዮ። ብፍላይ ከኣ እቲ ናይ ምትሕግጋዝ ስምምዕ ዝበሃል ኣብ መንጎ ኤርትራን ኢትዮጵያን ንግድ ከመይ ክኸውን እዩ? ብኸመይ ንግድ ዝካየድ ኣብ መንጎ ኤርትራን ኢትዮጵያን? ኢትዮጵያ ናይ ኤርትራ ወደባት ክትጥቀመሉ እያ። ነዚ ወደባት፣ ነዚ ምጥቃም ናይ ኢትዮጵያ ብወደባት ናይ ኤርትራ ዝገዝእ ሕግታት እንታይ ክኸውን እዩ? ኢትዮጵያ ንኤርትራ፣ ወደባት ኤርትራ ክትጥቀም ከላ እንታይ መሰል እዩ ዘለዋ? እንታይ ግዴታኣ? እቲ ትኸፍሎ ክፍሊት እንታይ እዩ? እቲ ንሕና ንህቦ ኣገልግሎት እንታይ እዩ? መጠን ወይ ክብሪ ናይዚ ክፍሊት ናይዚ ኣገልግሎታት እዚ እንታይ እዩ ዝበሃል ጌና ዘይተመለሰ ሕቶ ኣሎ። ዜጋታት ኤርትራን ኢትዮጵያን፣ ዜጋታት ኤርትራ ኣብ ኢትዮጵያ ዝህልውሉ፣ ዜጋታት ኢትዮጵያ ኣብ ኤርትራ ዝህልውሉ ዘለዎም ናይ ምንባር፣ ናይ ምስራሕ፣ ንብረት ናይ ምጥራይ፣ ወፍሪ ናይ ምክያድ መሰላት ከመይ ዝበለ እዩ? ኣብ መንጎ ኤርትራን ኢትዮጵያን ዝህሉ ናይ መጓዓዝያ ስምምዕ እንታይ እዩ? መካይን ናይ ኤርትራ ኣብ ኢትዮጵያ ክኣትዋ ከለዋ፣ መካይን ናይ ኢትዮጵያ ኣብ ኤርትራ ክኣትዋ ከለዋ ብኸመይ እየን ዝሰርሓ? ካሊእ በበይኑ ሕቶታት ክምለስ ዘለዎ ኣሎ። ኣብ መንጎ ክልቲኦም ሃገራት ክሳብ ሕጂ ዝርርብ ይግበረሉ ኣሎ። ክሳብ ሕጂ ግን ከም ዝበልኩዎ ዝተበጽሐ ስምምዕ የለን። ስምምዕ ምስ ተበጽሐ ድማ ብወግዒ ክእወጅን ብወግዒ ክዝርጋሕን ምዃኑ ከኣ ኩላትና ክንፈልጥ ኣለና ማለት እዩ። ካልእ ኣብቲ 9 ሓምለ ዝተሰማማዕናሉ ስምምዕ፣ ዝበጻሕናዮ ስምምዕ ዘይተተግበረ ሓደ ተወሳኺ ዓንቀጽ ኣሎ። ንሱ ድማ ትግባሬ ናይ ዶብ ውሳኔ ዝብል። ክሳብ ሕጂ ክፍለጥ ዘለዎ ናይ ዶብ ስምምዕ ዝበሃል፣ ናይ ዶብ ምሕንጻጽ ዝበሃል ሓድሽ የለን። ቀደም ተወደአ እዩ። ዶብ ኤርትራን ኢትዮጵያን ኣብ 2002 ብውሳኔ ኮሚሽን ዶብ ተሓንጺጹ እዩ። ኮሚሽን ዶብ ናይ ክልቲኤን ሃገራት፣ እዚ እዩ እቲ ዶብ ናይ ክልቲኤን ሃገራት፣ ባድመ ናይ ኤርትራ እያ፣ ኣብ ኤርትራ እያ ትርከብ ኢሉ ኣብ 2002 ቅድሚ 16፣ 17 ዓመት፣ 17 ዓመት ብ13 ጥሪ ዝተወሰነ ነገር። ድሕሪኡ ከኣ 2008 እቲ ኮሚሽን ኣብ ባይታ ኣዕኑድ ክተክል መደብ ነይርዎ። ስርዓት ናይ ወያነ ስለ ዝተቃወሞ፣ ስለ ዘየኽኣሎ፣ እቲ ኣዕኑድ ኣብ መሬት ክትከል ኣይከኣለን። ግን ነፍሲ ወከፍ ዓንዲ እትትከለሉ ቦታ ብGPS፣ ብጥቕሲ ካርታ፣ ኣዝዩ ዝርዝራዊ ብዝኾነ መንገዲ ኣስፊርዎ ኣሎ። ስለዚ ዶብ ናይ ኤርትራን ናይ ኢትዮጵያን ዝበሃል ቀደም ዝተሓንጸጸን ዝተመልከተን እዩ። ሓድሽ ዝሕንጸጽን ዝምልከትን ዶብ የለን። ቀደም ተወደአ እዩ። ተሪፉ ዘሎ እንታይ እዩ እንድሕር ኢልና፣ ጌና ኣብ ልኡላዊ መሬት ናይ ኢትዮጵያ፣ ናይ ኤርትራ፣ ኣብ ልኡላዊ መሬት ናይ ኤርትራ ሰራዊት ናይ ኢትዮጵያ ኣሎ። ባድመ መሬት ናይ ኤርትራ እንድዩ ከም ኣብነት፣ ጌና ባድመ ናይ ኢትዮጵያ ሰራዊት። ጌና ናይ ኢትዮጵያ ምምሕዳር ኣብ ልኡላዊ መሬት ናይ ኤርትራ ኣሎ። ስለዚ ዝተርፍ ዘሎ ሰራዊት ናይ ኢትዮጵያ ካብ ልኡላዊ መሬት ናይ ኤርትራ ወፂኡ እዚ ቦታታት እዚ ኣብ ምምሕዳር ናይ ኤርትራ ከም ዝምለስ ምግባር። እዚ ጉዳይ እዚ ክልቲኦም መራሕቲ ክልቲአን ሃገራት ክልቲኦም መንግስታት ተሰማሚዖምሉ ዘለዉ ነገር እዩ። መዓስ እዩ ዝኸውን ዝበሃል ሕቶ ኣብ ንሰማምዓሉ መዓልቲ ክንገብሮ ተረዳዲእና ንኸይድ ኣለና። ስለምንታይ? ስለምንታይ ኩነታት ናይ ኢትዮጵያ ዝፈጥሮ ዘሎ ጉዳይ? ኣብ ኢትዮጵያ ለውጢ ካብ ዝመጽእ ቀዳማይ ሚኒስተር ኣብይ ናይቲ ሃገር መራሒ ካብ ዝኸውን ወያነ ካብ ስልጣን ተገሊሉ ካብ ዝኸይድ ዓመት ኮይኑ ኣሎ። ኣብዚ ዓመት እዚ ኣብ ኢትዮጵያ መጺኡ ዘሎ ለውጢ ዓብዪ እዩ፣ ቀሊል ኣይኮነን። ካብቲ ብዙሕ ሰብ ትጽቢት ዝገበረሉ ንላዕሊ ለውጢ፣ ኣወንታዊ ለውጢ ኣብ ኢትዮጵያ መጺኡ። ግን ከኣ ኣብ ኢትዮጵያ ኣብ 27 ዓመት ናይ ወያነ ዝተበላሸወ ነገር፣ ኣብ 27 ዓመት ናይ ወያነ ጥራይ ዘይኮነ፣ ቅድሚኡ ኣብ ግዜ ደርግ፣ ቅድሚኡ ግዜ ሃይለ ስላሴ ዝተበላሸወ ነገር ኢትዮጵያ ኣብ ሓደ ዓመት ከተዕርዮ ኣይከኣለትን። ኢትዮጵያ ኣብ ሓደ ዓመት ከተዕርዮ ምጽባይ እውን ቁኑዕ ኣይኮነን። ምኽንያቱ ዝተሓላለኸ ጸገም። ስለዚ ኢትዮጵያ ብኣዝዩ ዝተመሓላለኸ መድረኽ ትኸይድ ከም ዘላ ኩላትና ንከታተሎ ዘለና እዩ። ናይ ኢትዮጵያ ማዕከናት ዜና ትከታተሉ ኢኹም፣ ትሰምዕዎ ኢኹም፣ ትርእይዎ ኢኹም። ኣብኡ እዩ ዘሎ። ኢትዮጵያ ብዛዕባ መንነታ፣ ብዛዕባ መጻኢኣ ትከራኸር ኣላ ኣብዚ እዋን እዚ። ርእሰ ከተማ ናይ ኢትዮጵያ ኣዲስ ኣበባ ናይ መን እያ ዝበሃል ሕቶ ሓደ ርሱን ኣርእስቲ ናይ ክትዕ ኮይኑ ኢትዮጵያ። ከም ቀሊል ኣብነት ማለት ኣብ ውሽጢ ኢትዮጵያ ካብ ግዜ ናብ ግዜ እናዓበየ ክመጽእ ዝጸንሐ ምክፍፋል ኣብ መንጎ ብሄራት፣ ብሄረሰባት ዝብልዎ ዘሎ ምርሕሓቕ፣ ክፍጠር ዝጸንሐ ሓድሕዳዊ ግጭት፣ ክመዛበል ዝጸንሐ በሽሓት፣ ብዓሰርተታት ኣሽሓት፣ ብማእት ኣሽሓት ዘይኮነስ ብሚልዮናት ዝቑጸር ህዝቢ ኣብ ውሽጢ ሃገር ተመዛቢሉ ዘሎ ዜጋ፣ ኣብቲ ሃገር ዘጓንፍ ዘሎ ናይ ቀጻሊ ግጭታትን ናይ ሕጊ ምድኻምን፣ ኣብቲ ሃገር ዘሎ ቁጠባዊ ብድሆታትን ጸገማትን፣ ኩሉ እዚ ቀሊል ዘይኮነ ሽግራት ሓንቲ ሃገር ትፍጥረላ ኣላ። ኣብ ልዕሊ እዚ፣ እዚ እውን ኩልኻትኩም ትከታተልዎ ኢኹም፣ ወያነ ካብ ስልጣን ኣብ ኣዲስ ኣበባ ይገለል እምበር፣ ኣብዚ እዋን እዚ ኣብ ትግራይ ተኣኻኺቡ ነቲ ማእከላይ መንግስቲ ኣንጻር እቲ ማእከላይ መንግስቲ ዝሰርሕ ከም ዘሎ ኩላትና ንፈልጦን ንከታተሎን ዘለና። መራሕቲ ወያነ ንብዙሕ ካብቲ መንግስቲ ኢትዮጵያ ዝወስዶ ዘሎ ስጉምታት ኣንጻር ሕገ መንግስቲ እዩ፣ ዘይሕገ መንግስታዊ እዩ፣ ኣይንቕበሎን ኢና እናበሉ እዮም ዝዛረቡ ዘለዉ። ኣብ ትግራይ ዘለዉ ብገበን ዝሕተቱ ሰበ ስልጣን ናይ ወያነ ናብ ሕጊ ክቐርቡ መንግስቲ ኢትዮጵያ፣ ናይ ኢትዮጵያ ናይ ፍትሒ ትካላት ውሳኔ ኣሕሊፈን ኣረክብዎም እዞም ሰባት እዚኣቶም ተባሂሎም ሰበ ስልጣን ናይ ወያነ እምቢ ኢሎም ኣለዉ ማለት እዩ። ኣብ ትግራይ ዘሎ ሰራዊት፣ ዝጸንሐ ሰራዊት፣ ዳርጋ ዓቢ ክፋል ናይ ሰራዊት ኢትዮጵያ ኣብ ትግራይ ወይ ኣብ ዶባት ናይ ኤርትራን ትግራይን እዩ ጸኒሑ። ኣብኡ ጸኒሑ ዝዓበየ ክፋል ናይ ሰራዊት ኢትዮጵያ፣ ምኽንያቱ መንጎ ኤርትራን ኢትዮጵያን ኲናት ስለ ዝነበረ። መንግስቲ ኢትዮጵያ ኣብ መንጎ ኤርትራን ኢትዮጵያን ሰላም ስለ ዘሎ ኣብዚ እዋን እዚ፣ ክንድዚ ዝኣክል ሰራዊት፣ ክንድዚ ዝኣክል ኣጽዋር ኣብ ዶብ ናይ ኤርትራ ከነስፍር፣ ከነጽንሕ ዝኾነ ይኹን ምኽንያት ስለ ዘየለ፣ ሰራዊትን ኣጽዋርን ኣብ ካሊእ ከባቢታት ናይ ኢትዮጵያ ከነቐምጦ ንደሊ ስለ ዘለና፣ ከነውጽኦ ኢና ኣብ ዝበለሉ እዋን፣ ሰበ ስልጣን ናይ ወያነ ኣብ ፈቐዶ ጽርግያታት ቆልዑን ደቂ ኣንስትዮን ከም ዝወጹ ብምግባር፣ እዚ ኣጽዋር እዚ ካብ ትግራይ ወይ ካብ ዶባት ናይ ኤርትራን ናይ ትግራይን ወይ ናይ ኤርትራን ናይ ኢትዮጵያን ዶብ ከም ዘይርሕቕ ክገብሩ ጸኒሖም እዮም። እዚ እኮ ናይ ኢትዮጵያ ሰራዊት እዩ፣ ሃገራዊ ሰራዊት እዩ፣ ንስኹም ክትክልክልዎ መሰል የብልኩምን ኣብ ዝበሃሉሉ እዋን ድማ፣ እዚ ሰራዊት እዚ እንተ ደኣ ወጺኡ፣ ኤርትራ ክትወረና ስለ ዝኾነት፣ ኤርትራ መታን ከይትወረና ክጸንሕ ኣለዎ ዝብል መልሲ ክህቡ እዮም ጸኒሖም። እዚ ክሳብ ክንደይ ነቲ ማእከላይ መንግስቲ ይጻብእዎን ይጻረርዎን ከም ዘለዉ ዘርኢ እዩ ማለት እዩ። ኣብ ልዕሊ እዚ ሰበ ስልጣን ናይ ወያነ ኣብ ልዕሊ ኤርትራ ዘለዎም ኣተሓሳስባ መደባት ክሳብ ሕጂ ኣይተቐየረን። ዓቕሚ ኣለዎም፣ ዓቕሚ የብሎምን ካልእ ጉዳይ እዩ። ኣብ ስልጣን ከለዉ ናይ ኢትዮጵያ ምሉእ ዓቕሚ ተጠቒሞም ዓለም ብምልእታ እናሓገዘቶም ክሰልጦም ዘይከኣለ፣ ሎሚ ኣብ ዘለውዎ ቦታ ኮይኖም ዝተወሰነ ዓቕሚ ክገብርዎ ዝኽእሉ ዓቢ ነገር ከም ዘይኮነ ፍሉጥ ነገር እዩ። እቲ ኣተሓሳስባ ግን ኣይተቐየረን። ባዕላቶም ክብልዎ ከም ዘለዉ ትሰምዕዎም ኢኹም። ንሕና ኣብዚ እዋን እዚ ሰለስተ ጸላእቲ ኣለውና። መጀመርታ መንግስቲ ኢትዮጵያ እዩ። ካልኣይ ጸላኢ ኤርትራ እያ። ሳልሳይ ጸላኢ ድማ ኣብ ውሽጥና ዘለዉ ዝብልዎም ናይ ውሽጢ ስግኣት ዝፈጥሩልና ባንዳ ኢሎም ዝገልጽዎም ትግራዎት እዮም ማለት እዩ። ስለዚ ኢትዮጵያ ኣላ በቲ ብደቡብ፣ ኤርትራ ኣላ ብሰሜን፣ ኣብ ውሽጥና ባንዳ ዝኾኑ ተጋሩ ውሽጣዊ ስግኣት ኣለና። እዚኦም እዮም ጸላእትና። ስለዚ ነዞም ሰለስተ ጸላእቲ ንምጥፋእ ክንከትት ኣለና፣ ክንዓጥቕ ኣለና፣ ክንዕለም ኣለና፣ ክንዋጋእ ኣለና እዩ እቲ ዘረባ። እዚ ኣብዚ ንሕና ንብሎ ነገር ኣይኮነን። እንድሕር ተኸታቲልኩሞ ኣብ ኢንተርነት ክትረኽብዎ ትኽእሉ ኢኹም። ኣብ ቴሌቪዥኖም ዓብዮም ዝዛረብዎ ዘለዉ፣ መዓልቲ መዓልቲ ዝዛረብሉ ዘለዉ ነገር እዩ። ኣብ ምንታይ ዓለም ይነብሩ ከም ዘለዉ ንኽትርዳእ ሓደ ሓደ ግዜ ኣጸጋሚ እዩ። እዚ ስለ ዝኾነ ዓንተቦይ ዝተዛረብክዎ ኣተሓሕዛና ጥንቁቕ፣ ኣርሒቑ ዝጥምት፣ ብስምዒት ዘይግዛእ ወድዓዊ፣ ኣድማዒ ክኸውን ኣለዎ። ኢልና ንኸይድ ኣለና ማለት እዩ። ስለዚ ናይ ዶብ ሕቶ ወይ ናይ ሰራዊት ኢትዮጵያ ካብ መሬትና ናይ ምውፃእ ጉዳይ ተደናጒዩ ኣሎ ኢልና ክንዛረብ ንኽእል ኢና። ንዘይተወሰነ ግዜ ዝመሓላለፍ ግን ኣይኮነን። ኣብ መንጎናን ኣብ መንግስቲ ኢትዮጵያን እዚ ጉዳይ እዚ ንዘይተወሰነ ግዜ ክጸንሕ ከም ዘይክእል፣ ክትግበር ከም ዘለዎ ምርድዳእ ኣሎ። መዓስ ኣብ ዝብል ከኣ ኣብ ተሰማማዕናሉ ግዜ ክግበር እዩ ማለት እዩ። እዚ ኩነታት ናይ ኢትዮጵያ እዩ። ከምዚ ዝኣመሰለ ኩነታት ኣብ ኢትዮጵያ ስለ ዘሎ፣ ንሕና ምስ ኢትዮጵያ ክንተሓጋገዝ ዝተኻእለና ዓቕሚ ማለት እዩ ንጽዕር ኣለና። እቲ ቀንዲ ዕላማ ናይዚ ጉዳይ እዚ ድማ ሰላም ውሕስነት ከም ዝረክብ ንምግባር እዩ። ኣብ ውሽጢ እዚ ብዙሕ ዝበሃል ኣሎ። ኣብ ቴሌቪዥን ኢትዮጵያ ከምዚ ተባሂሉ፣ ገለ መራሕቲ ናይ ኢትዮጵያ ከምዚ ኢሎም፣ ከምዚ ኢሎም ገሊጾም እናተባህለ ዝዝረብ ብዙሕ ነገር ኣሎ። ሕጂ ብዛዕባ እዚ ክልተ ነገር ክንፈልጥ ኣለና። መጀመርታ፣ እቲ ዝበሃል ኣብ ማዕከናት ዜና ናይ ኢትዮጵያ ወይ ዝተፈላለዩ ሓለፍቲ ዝበሃል፣ ምናልባት እቲ ንዓና ዝምልከት ናትና ስለ ዝኾነ ዝያዳ ገድሰና ኸውን። ግን ኣብ ኢትዮጵያ ኣብዚ እዋን እዚ ዘይበሃል ነገር የለን። ዓንተወይ ከም ሓደ ኣብነት ገሊጸ ነይረ። ኣዲስ ኣበባ ናይ መን እያ ዝበሃል ኩሉ ሰብ ዝዛረበሉ ጥራይ ዘይኮነስ ሓለፍቲ ከማን ርእይቶ ዝህብሉ እዩ። ዝተፈላለየ ሓለፍቲ ከዓ ሓደ ሓደ ግዜ ዝተፈላለየ መግለፂ ብዛዕባ እዚ ጉዳይ ዝህብሉ እዩ። ኣብ ኢትዮጵያ እንድሕር ኬድኩም ኣብዚ እዋን እዚ ኣብ ዝኾነ ከተማ፣ ኣብ ዝኾነ ቦታ፣ ኣብ ዝኾነ መንደቕ፣ ኣብ ዝኾነት ማኪና፣ ኣብ ዝኾነ ታክሲ ትርእይዎ ስእሊ ሓደ ሓደ ግዜ ንዓና ገርመና እዩ። ኣብ ኢትዮጵያ ኣብዚ እዋን እዚ ዳርጋ ካብ ትግራይ ወፃኢ ናይ መለስ ስእሊ ትረክብ ኢና የለን። ግን ናይ መን ስእሊ ኣሎ እንድሕር ኢልካ ናይ ቴድሮስ ስእሊ ኣሎ። ኣፄ ቴድሮስ ማለት እዩ። ናይ ምኒልክ ስእሊ ኣሎ። ናይ ሃይለ ስላሴ ስእሊ ኣሎ። ሕሉፍ ሓሊፉ ናይ መንግስቱ ስእሊ ኣሎ። መንግስቱ ዝኹሉ ገበን ኣብ ልዕሊ ህዝቢ ኢትዮጵያን ህዝቢ ኤርትራን ፈጺሙ ዝበሃል ሰብ ኣብ ዝተፈላለየ ቦታ እቲ ጅግና መራሒ፣ እቲ ቆራጽ መራሒ ናይ ኣቢን ናይ ኢሳያስን ስእሊ እውን ኣሎ። እዚ ስእልታት ኣብ ኢትዮጵያ ዘሎ ኩሉ ሰብ ነናቱ ኣሎ። ብዛዕባ ባንዴራ ኢትዮጵያ እንድሕር ኮይኑ መዓት ዘረባ ኣሎ። ባንዴራ ኢትዮጵያ እዛ ፍልጥቲ ባንዴራ ኮኾብ ዘለዋ ኣላ፣ ኮኾብ ዘይብላ ባንዴራ ኣላ። ንዓኣ ኣይቅበልን እየ ዝብል ካሊእ ባንዴራታት ዝሰቅል ኩነታት ናይ ኢትዮጵያ ኣብዚ እዋን እዚ ከምኡ እዩ ዘሎ ንምባል እዩ። ስለዚ ብዛዕባና ዝዝረብ እውን ብዙሕ ዘረባታት ኣሎ። ከምዚ ተባሂሉ መግለፂ ተባሂሉ፣ ከምዚ ኢሎም፣ ከምዚ ኢሎም፣ ከምዚ ኢሎም ብዙሕ ኢና ንዛረብ። ሕጂ ክልተ ነገር ክንፈልጥ ኣለና። ሓደ ንሳቶም ክብሉ ይኽእሉ እዮም፣ እቶም ወሰንቲ ግን ኣብ መጨረስታ ንሕና ኢና ምባል ተሪፉ፣ ሓደ ሓደ ስጉምቲ ክንወስድ ኢና እውን ክብሉ ይኽእሉ እዮም። ሓደ ካብቲ ቀጻሊ ዘዛርበና ከም ኤርትራውያን ሕቶ ናይ ሓይሊ ባሕሪ ናይ ኢትዮጵያ ዝበሃል ሕቶ እዩ። ኢትዮጵያ ሓይሊ ባሕሪ ክንገብር ኢና ኢሎም ምስ ፈረንሳ ሓይሊ ባሕሪ ናይ ኢትዮጵያ ንክፈጥሩ ፈረንሳ ክትሓጋገዞም ተሰማሚዖም። ኣብ ዝሓለፈ 10 መዓልቲ ናይ ኣሜሪካ ናይ ባሕሪ ሓይሊ ኣዛዚ ምስ ናይ ኢትዮጵያ ናይ ሓይሊ ባሕሪ ኣዛዚ ተራኺቦም ብዛዕባ ምትሕግጋዝ ናይ ሓይሊ ባሕሪ ተዛሪቦም። ራይት። ሕጂ እቲ ሕቶ እንታይ እዩ? ኢትዮጵያ ሓይሊ ባሕሪ የድልያ ድዩ የድልያን? ርእይቶ ክህልወና ክእል ከም ኤርትራውያን፣ ከም መንግስቲ ኤርትራ ርእይቶ ክህልወና ክእል። ኣብ መንጎና ከዓ ክፉት ዘተ ስለ ዘሎ ብዛዕባ ዝኾነ ነገር ንዛረብ ኢና። ንሳቶም ብዛዕባና ዝረኣዮም፣ ብዛዕባ ኣካይዳና ርእይቶታት ዘለዎም የቕርቡልና፣ ንሕና ከዓ ርእይቶታት ዘለና ከዓ ርእይቶታትና ንቕርበሎም ኢና። ኣብዚ ሕቶ እዚ ግን ሓደ ክርሳዕ ዘይብሉ ነገር ኣሎ። ንሕና ጽቡቕ ዝምድና ኣለና ኣብዚ እዋን እዚ፣ ጽቡቕ ምሕዝነት ኣለና። ግን ስምምዕ ናይ 9 ሓምለ እንታይ እዩ ዝብል ሓንቲ ወይ ጠቒሰ ነይረ። ክልቲኤን ሃገራት ናጻ ልኡላውያን ግዝኣታዊ ሓድነት ዘለወን ሃገራት እየን። ንሕና ርእይቶ ክንህቦም ንኽእል ኢና በካይድኦም። እንታይ ይደልዩ እንታይ ይወስኑ ግን ኣብ መጨረስታ ከም ናጻ ልኡላዊ ሃገር ንዖም ዝምልከት እዩ። ንሕና ኸዓ ከምኡ። ንዓና ብዛዕባ ኣካይዳና ርእይቶ ክህልዎም ይኽእል እዩ፣ ሓሳብ ክህቡና ይኽእሉ እዮም። ኣብ መጨረስታ ግን ንዓና ብዝምልከት፣ ንኤርትራ ብዝምልከት ንውስን ንሕና ኢና። ስለዚ ኢትዮጵያ ሓይሊ ባሕሪ ክንገብር ኢና እንድሕር ኢሎም ኣብ መጨረስታ ናቶም ውሳነ፣ ናቶም ውሳነ። ናትና ውሳነ ከ እንታይ እዩ? ናትና ውሳነ ከዓ እዚ ሓይሊ ባሕሪ እዚ ኢትዮጵያ ክትገብሮ ትሓስብ ዘላ እንድሕር ክኸውን ኮይኑ፣ ኣብ መሬት ናይ ኤርትራ፣ ባሕሪ ናይ ኤርትራ ኣይከውንን እዩ። ኢትዮጵያ ግን ሓይሊ ባሕሪ ኣብ ካልእ ሃገር ክገብር ኢና እንድሕር ኢሎም፣ እዚ ንዕኦምን ነታ ምስኣቶም ኣብዚ ጉዳይ እዚ ትዛረብ ተሓባበርን ሃገር ዝምልከት፣ ንዓና ዝምልከት ኣይኮነን ኣብ መጨረሽታ። ስለዚ እስትንፋር ኣይድልየናን እዩ እዚ ነገር እዚ። እስትንፋር ኣይድልየን። ዓንተወይ ዝበልኮ እዩ። ጥንቁቕ፣ ኣርሒቑ ዝጥምት፣ ወግዓዊ፣ ካብ ስምዒት ዝረሓቐ፣ ኣድማዒ ኣተሓሕዛ ናይ ነገራት ሒዝና ክንከይድ ኣለና። ካሊእ ሓደ ነገር ኣብ ግምት ከነእትዎ ዘለና፣ ጸላእቲ ኤርትራ ኣብዚ እዋን እዚ እንታይ ይደልዩ? እንተኢልና፣ ጸላእቲ ኤርትራ ኣብዚ እዋን እዚ ዝደልይዋ፣ ዝምነይዋ፣ ዝሓልምዋ፣ ድቃስ ዝስእኑላ ነገር፣ እንደገና መንጎ ኤርትራን ኢትዮጵያን ባእሲ ክፍጠር። እዚኣ ሕልሚ ናይ ጸላእቲ። እዚኣ ዝምነዩ ዘለዉ። ነዚኣ ኸኣ ንሕና ዝኾነ ይኹን፣ ዝኾነ ይኹን ዕድል ኣይንህቦም። ዕድል ክንህቦም ከኣ የብልናን። ዕድል ክንህቦም ንዓታቶም ዓያሹ ኢና ማለት እዩ። ድሕሪ 20 ዓመት መኸተ፣ ድሕሪ 20 ዓመት መስዋእቲ ኣብዚ ደረጃ እዚ በጺሕና፣ ሕጂ ንሕና ምስ ኢትዮጵያ ኣብ ህውከት ክንኣቱ፣ ዕግርግር ክንኣቱ፣ ኣብ ጸርፊ ክንኣቱ፣ ኣብ ናይ ማዕከናት ዜና ምምልላስ ክንኣቱ፣ ንጸላእቲ ጥራይ ዘሐጉስ መፍቶ ጸላእቲ ጥራይ። ስለዚ ከምኡ ስለ ዝኾነ ኣይንዛረብን ኢና። ክንዛረብ እንድሕር ኮይና መዓልቲ መዓልቲ ምስኦም ስለ ንራኸብ ርእይቶ እንተለና ክንህቦም ኢና። ክዛረቡ እንድሕር ኮይኖም ምሳና እዮም ዝዛረቡ። ኣብ ቆይቂ ናይ ሚድያ ምስኣቶም ክንኣቱ መልሲ ክንህብ ከምዚ እዩ ከምቲ ኢልና ክንዛረብ ግን ኣይድልየናን። ስለዚ እቲ ጉዳይ ብኸምዚ ተታሒዙ ከይድ ከም ዘሎ ክንፈልጥ ንክእል ኣለና። ንሕና እንታይ ንደሊ፣ ኣበይ ክንበጽሕ ንደሊ፣ ዕላማና እንታይ እዩ ክጠፍኣና ኣይክእልን። ዕላማና እኮ ፍሉጥ እኮ እዩ። ናይዚ መድረኽ እዚ ዕላማ እንታይ እዩ እንተኢልና፣ እታ ቅድሚ ሕጂ ዝነበረት ዕላማ እያ። ዝሓለፉ ወለዶታት ናይ ኤርትራውያን ዝተቓለስሉ ዕላማ፣ ምህናጽ ሃገር፣ ምህናጽ ናጻ ልኡላዊት ሓያል ብልጽግቲ ፍትሒ ማዕርነት ዘለዋ ሃገር፣ እዚ እቲ ዕላማ። ክሳብ 91 ኣብ ሓደ ደረጃ ኣብጺሕናያ፣ ክሳብ 2018 ኣብ ሓደ ካብኡ ዝለዓለ ደረጃ ኣብጺሕናያ ኣለና። ሕጂ ኸኣ ኣብቲ መጨረሽትኡ ከነብጽሖ ክንክእል ኣለና። ቁጠባዊ ሓርነት ዘለዎ ሓይሊ ዘለዋ ሃገር ከነረጋግጽ ክንክእል ኣለና። እቲ ዕላማ ንሱ እዩ፣ ካልእ ዕላማ የለን። ናብዚኣ ከመይ ጌርና ንበጽሕ ከኣ ኣይጠፍኣናን። ናብዚኣ ክንበጽሕ ግን ሓደ ካብቲ ዘድልየና ነገር እንታይ እንተኢልና ሰላም እዩ ዘድልየና። ነዚ ሰላም እዚ ኸኣ ክንከናኸኖ፣ ክንዕቅቦ፣ ከነደልድሎ ዝከኣለና ክንገብር ኣለና። ኣብ መሰረታዊ ረብሓታትና ኸኣ ኤርትራ ቅድሚ ሕጂ ሕድገት ገይራ ኣይትፈልጥን እያ። ድሕሪ ሕጂ ኸኣ መሰረታዊ ረብሓ ናይ ህዝቢ ኤርትራ ኸኣ ሕድገት ኣይትገብርን። እዚ ናይ ኢትዮጵያ ግን ካብ ኢትዮጵያ ወጻኢ ዝኸይድ ስራሕ ከም ዘለና ኸኣ ኩላትና ንፈልጥ ኣለና። ንሱ ድማ እቲ ዓንተወይ ንዛረበሉ ዝነበርና ናይ ቀርኒ ኣፍሪቃ ሓድነት እዩ። ሓደ ካብቲ ዝዓበየ ጻዕሪ ንገብረሉ ዘለና ሶማል እዩ። ንዓና ሶማል ወሳኒት ሃገር እያ። ሶማል ኣብ ሓደ እዋን ሓንቲ ካብተን ዝሓየላ ሃገራት ኣብ ቀርኒ ኣፍሪቃ እያ ነይራ። ኣብ ሓደ እዋን ሶማላውያን መሬት ናይ ኦጋደን ኣብ ኢትዮጵያ ዘሎ ናትና መሬት እዩ ኢሎም፣ መሬትና ነጻ ከነውጽእ ኢና፣ ሓራ ከነውጽእ ኢና ኢሎም ዓጢቖም ኣብ ውሽጢ ኢትዮጵያ ኣትዮም ክሳብ ጎዴ፣ ክሳብ ጅጅጋ ቀሪቦም ነይሮም። ካብኡ ክወፁ ከለዉ እውን ናይ ኩባ ሓይሊ 17,000 ሰራዊት ናይ ኩባ ምስ ዕጥቁ ምስ ታንክታቱ ተሓዊሱ እዩ ውፅኦም ካብ መሬት ናይ ኦጋዴን። ክሳብ ክንደይ ሓያል ሃገር ከም ዝነበረ ንምርኣይ። ናይ ሶማል ሓይሊ እንደገና ምስ ኢትዮጵያ ንኽዋግኡ ኣይኮነን። ኣብዚ እዋን እዚ ንሕና ኢትዮጵያን ሶማልን ብሓባር ክንቀራረብ ክንሰርሕ ኢና ንደሊ ዘለና። ናይ ሶማል ህላወን ሓይልን ግን ኣብ ቀርኒ ኣፍሪቃ ሚዛን ኣብ ምሕላው ዓቢ ተራ ስለ ዘለዎ ኣበርቲዕና ንጸዓዕረሉ ኣለና። ግዜ ከኣ ክወስደልና እዩ። ኣብ ሶማል ንመላለስ፣ ፕረዚደንት ናብ ሶማል ይኸይድ፣ ናይ ሶማል ፕረዚደንት ኣስመራ መጽእ፣ ኣብ ሞቓዲሾ ጥራይ ዘይኮነ ሃርጌሳ፣ ኣብ ኣዲስ ኣበባ፣ ኣብ ሶማሊላንድ ንኸይድ፣ ኩሉ እቲ ዕላማ ሶማል እንደገና ኣብ ቦታኣ ንኽትምለስ ዝከኣለና ንምግባር እዩ። ኣካል ናይቲ ዓቢ ስትራተጂ እዩ። ካብኡ ወጻኢ ንሱዳን ዝጠመተ ጻዕሪ ኣለና። ምስ ሱዳን ዝምድናና ንምሕያል ዘይገበርናዮ ነገር የለን። ሱዳን ዶባ ኣብ ኤርትራ ክትዓጹ ከላ፣ ሱዳናውያን ዶብ እንተ ዓጺና ንኤርትራ ከነጥምያ ኢና። መሪሽና ናብ ኣስመራ ክንበጽሕ ኢና ብሓደ ረፍዲ ኢሎም ዘየድልዮም ጃህራ ክገብሩ ከለዉ ክንምልስ ዘይደለናሉ ምኽንያት ምስ ሱዳን ዘለና ታሪኻዊ ዝምድና ሓያል ዝምድና ንኸይትንከፍ መልሲ ንምሃብ ስለ ዝጠፋእና ኣይኮነን። ሱዳን ኣብዚ እዋን እዚ ምስግጋር ከም ዘላ ኩሉ ዝሪኦ ዘሎ እዩ። ኣብ ሱዳን ለውጢ ምምፅኡ ይተርፎን እዚ ኣብ ሱዳን ዝመፅእ ለውጢ ንህዝቢ ሱዳን ዝጠቅም ብቐዳምነት ኣብ መንጎ ኤርትራን ሱዳንን ዝፀንሐ ታሪኻዊ ዝምድና ድማ ናብ ቦትኡ ዝመልስ ንክኾነልና ብተገዳስነት ንከታተልን ንፅዕርን ኣለና። እዚ እንድሕር መፂኡ ድማ ሓደ ዓብዪ ሓይሊ መወሰኽታ ተደራቢ ሓይሊ ቀርኒ ኣፍሪቃ ክመፀና ይኽእል። እዚ ክንገብር እንተደኣ ክኢልና ኣብ ሰፊሕ ናይ ቀርኒ ኣፍሪቃ መደብ ቀደም ዝነበረና ሓድሽ ዘይኮነ ዕላማ ተመሊስና ክንሰርሕ ንኽእል ኢና። እዚ እቲ ዕላማ፣ እዚ እቲ ኢና ንሰርሓሉ ዘለና። ምስ ኢትዮጵያ ዘለና ዝምድና ከኣ ኣብ ውሽጢ ከም ዝኣመሰለ ሰፊሕ መደብ ኣትዩ ክረአ ኣገዳሲ እዩ። እዚ እቲ ካልኣይ ዓቢ ዕላማና እዩ። ሰላም ምውሓስ፣ ሽርክነት ምዕባይ፣ ኣብ ቀርኒ ኣፍሪቃ ንጅምር ኣለና። ምስ ሃገራት ኸሊጅ ዘለና ዝምድና፣ ብፍላይ ምስ ስዑድያን ምስ ኢማራትን ንምሕያል ንሰርሕ ኣለና። ካብ ኸሊጅ ወጻኢ ምስ ሃገራት እስያ፣ ምስ ዝተመርጻ ሃገራት ኤውሮጳ፣ ምስ ዝተመርጻ ሃገራት ኣፍሪቃ፣ ምስ ኣህጉራዊ ዞባዊ ውድባት ዝምድናና ንምሕያል ንሰርሕ ኣለና። ጽቡቕ ኣንፈት ሒዙ ከም ዘሎ ከኣ ግምት ክነእትዎ ኣለና። ግን ኣገዳሲ ጻዕሪ ንገብረሉ ዘለና ምዃኑ ክንፈልጥ ኣለና። ሳልሳይ ዓብዪ ስራሕ ሒዝናዮ ዘለና ኣብዚ እዋን እዚ፣ እቲ ዓንተወይ ንዛረበሉ ዝነበርና ናይ ኤርትራ፣ ናይ ህዝቢ ኤርትራ ረቂቕ ሓይሊ ንብሎ፣ እቲ ፖለቲካዊ ሓይልና ንብሎ፣ ንዕኡ ምድልዳል እዩ። እንታይ ኢና ኢልና? 30 ዓመት ክንጋደል ከለና፣ 20 ዓመት ክንምክት ከለና፣ ዘሳለየና መድረኽ መስገረ ኣብ ዓወት ዘብጽሓና ፖለቲካዊ ሓይልና እዩ። እዚ እቲ ወሳኒ ነገር እዩ። ሕጂ ነዚ ከመይ ጌርና ንዕቅቦ ነሕይሎ ክንሓስብ ክንክእል ኣለና። ቁጠባ ሓይልና ሃብቲምና ናይ ዞባ ሰላም ኣምጺና ውሽጣዊ ሓይልና እንድሕር ደኣ ደኺሙ ኩሉ ከሲርና ማለት እዩ። ኣብ 100 ዓመት ዝሃነጽካዮ ነገር ኣብ ሓደ ዓመት ከተጥፍኦ ይከኣል እዩ። ስለዚ ፖለቲካዊ ሓይልና ከነሕይሎ ኣለና። ኣብዚ እንታይ እዩ መጀመርታ ዝመጽእ? መጀመርታ ዝመጽእ ሰላም፣ ውሽጣዊ ሰላም ማለት እዩ። ውሽጣዊ ሰላም ምርግጋእ፣ ኣማን ዝኾነ ሃዋህው ኣብ ሃገር ምህላው። ሓደ ካብቲ ዝዓበየ ጸጋታት ናይ ሃገርና፣ ሃገርና ፖለቲካዊ ሰላም ኣለዋ፣ ውሽጣዊ ሰላም፣ ፖለቲካዊ ምርግጋእ ኣለና፣ ህውከት የብልና ናይ ፖለቲካ። ሰብ ወፊሩ ዝኣትወሉ ሰላም ዘለዎ፣ ድሕነት ዘለዎ ሃገር ኣለና። ልዕሊ ኩሉ ዝስራዕ ጸጋ እዩ፣ ልዕሊ ኩሉ መተካእታ ዘይብሉ። እዚ ከመይ ጌርና ንዕቅቦ? ካልኣይ ካብኡ ዘይፍለ፣ ንሕና ከም ህዝቢ ኤርትራ ሓድነት ኣለና። ህዝብና ብሓድነት፣ ብስኒት፣ ተሰማሚዑ፣ ተኸባቢሩ፣ ተፋቒሩ ዝነብር ህዝቢ እዩ። ህውከት የብልናን። እዚ ናይ ጎረባብትና ጸገም ንሪኦ ዘለና ንሱ እዩ። ኢትዮጵያ 100 ሚልዮን እያ። ናይ 100 ሚልዮን ዓቕሚ ኣብ ኢትዮጵያ ዘዳኽሞ ዘሎ ምክፍፋል ናይ ህዝቢ ኢትዮጵያ እዩ። ኢትዮጵያ ሎሚ ብዛዕባ ኦሮሞ፣ ብዛዕባ ኣምሓራ፣ ብዛዕባ ትግራይ፣ ብዛዕባ ሶማል፣ ብዛዕባ ደቡብ፣ ብዛዕባ ዓፈር እዮም ዝዛረቡ ዘለዉ። እሱ ጥራይ ኣይኮነን። ናይ ሶማል ኩነታት ንሪኦ ኣለና። ብቀባይል ዝበሃል፣ ብክላንስ ዝበሃል ተመቓቒሉ ኣሎ። ደቡብ ሱዳን ንሪኦ ኣለና። ኑዌር፣ ሽሉክ፣ ዲንካ ተባሂሉ ይኸይድ ኣሎ። ኣብ የመን ዘሎ ኩነታት ንሪኦ ኣለና። ኣብ ሊብያ ዘሎ ኩነታት ንሪኦ ኣለና። ኣብ ዕራቕ ዘሎ ኩነታት ንሪኦ ኣለና። ኣብ ሱርያ ዘሎ ኩነታት ንሪኦ ኣለና። ኣብ ካልኦት ሃገራት ዘሎ ኩነታት ንሪኦ ኣለና። ንሕና ሓድነትና፣ ሓድሕዳዊ ምክብባርና፣ ስኒትና ሒዝና ንኸይድ ኣለና። ውሑዳት ኮይና ዘሕይለና ዘሎ ንሱ እዩ። ውሑዳት ኮይና እንድሕር ተመቓቒልና ግን ጠፊእና። ስለዚ እዚ ሓድነት እዚ ከመይ ጌርና ንዕቅቦ ወሳኒ። ሳልሳይ፣ ምስዚ ዝመጽእ መሰረታዊ ክብርታት። ንሕና ክብርታት ናይ ሕብረተሰብና ኣሎ። እዚ ክብርታት ናይ ሕብረተሰብ ሰውራ ዘደልደሎ ዝወሰኸሉ፣ ህዝባዊ ግንባር ዝወሰኸሉ እዩ። እዚ ክብርታት እዚ ቀሊል ነገር ኣይኮነን። እምነት፣ ምትሕብባር፣ ምክብባር፣ ናይ ስራሕ ባህሊ፣ ናይ ርእስኻ ምኽኣል ኣተሓሳስባ፣ ሃገራውነት፣ ናይ ፍትሒ ኣተሓሳስባ፣ ናይ ማሕበራዊ ፍትሒ ክብርታት፣ ኩሉ እዚ ወሳኒ ክብርታት ናይ ሕብረተሰብና እዩ። እንድሕር ኣማን ዘየሎ ኮይኑ፣ እምነት እንድሕር ዘየሎ ኮይኑ፣ መሰረታዊ ክብርታት ቅየም ናይ ሕብረተሰብ እንድሕር ዘየሎ ኮይኑ፣ ሕብረተሰብ የለን ኣብ መጨረሻ። እዚ ከመይ ጌርና ንዕቅቦ ነሕይሎ ዝበሃል ጉዳይ ወሳኒ እዩ። ድሕሪ እዚ ዝመጽእ ፖለቲካዊ ተሳትፎ ናይ ህዝብና ምኹስኳስ፣ ውዳቤ ናይ ህዝብና ምኹስኳስ፣ ሃገራዊ ትካላትና፣ ናይ ምክልኻል ትካላትና ምኹስኳስ፣ ናይ ኩሉ ክፍልታት ሕብረተሰብና ተሳትፎ ምዕባይ፣ ናይ ማሕበራዊ ፍትሒ ፍልስፍናና ኣብ ኩሉ ቦታ ከም ዝበጽሕ ምግባር፣ ካድረታት ምምልማል፣ ናይ ሓበሬታ ዓቕሚ፣ ናይ ኣፍልጦ፣ ናይ ንቕሓት ዓቕሚ ምዕባይ። እዚ እቲ ረቂቕ ሓይሊ እዩ። እዚ ብፅዕና ሓድነትና፣ ሓባራዊ ቃልስና፣ ማዕርነትና፣ ክብርታትና፣ ናይ ፖለቲካ ሓይልና፣ ውድብና፣ ተሳትፎና፣ ኣበርክቶና፣ መስዋእትና፣ ብዓቕልን ብትዕግስትን ከይተሓለልና ክንሰርሕ ኢና ኢልና ክንዛረብ ከለና፣ ምናልባት ቀሊል ነገር ኮይኑ ይስምዓና። ብዘይካ ዓቕልን ትዕግስትን ግን ዝብጻሕ ነገር የለን። መሰረታዊ ክብሪ ናይ ሕብረተሰብና እዩ። ንሱ ኸኣ እዩ ዝብጽሐና። ንሱ ሒዝና ኸኣ ኢና ክንቅጽልን ክንከይድ ዘለና። ስለዚ መጨረሽታ ዝመጽእ እቲ ረቂቕ ሓይሊ፣ ፖለቲካዊ ሓይሊ፣ ነዚ ክንረድኦ ኣለና። ኣብኡ ዝጸንሓና ድኽመታት በብቑሩብ፣ በብቑሩብ፣ በብቑሩብ እናተዳኸመ ክኸይድ ዝጸንሐ ውዳቤ፣ በብቑሩብ ክብረዝ ዝጸንሐ ክብርታት፣ በብቑሩብ ክዘልቕ ዝጸንሐ ውዳቤታት፣ ክረአ ዝጸንሐ ድኽመታት ኣብ ውሽጣዊ ሓይልናን ፖለቲካዊ ዓቕምናን ክንፍውሶ ወሳንን ኣገዳስን እዩ። እዚ እቲ ሒዝናዮ ዘለና መደባት እዩ፣ ንሰርሓሉ ኣለና፣ ክንሰርሓሉ ኢና፣ ዓብዪ ተኩሮ ክንህቦ ኢና ነዚ ውሽጣዊ ዓቕምና ምድልዳል እውን። ኣብ መጨረሽታ ክበሃል ዘለዎ ግን ሓደ ነገር እዩ። ብመስዋእትና ብመኸተና ዝበጽሕና ዘለና ጌና ቀሊል ዘይኮነ ብድሆታት ኣለና። ቀሊል ዘይኮነ ብድሆታት። ኩነታት ኣሎ። ግን ከኣ ካብዚ ሕጂ ቅድሚ ሕጂ ዝነበርናዮ ሎሚ ዘለናዮ ጽቡቕ ዝሓሸ እዩ። ክሳብ 91 እቶም ብሓርነታዊ ቃልሲ ውድብ ክንቃለስ ከለና እንታይ ነይሩና እንድሕር ኢልና፣ ብዘይካ እምነትና፣ ብዘይካ ተወፋይነትና ካልእ ነገር ኣይነበረናን። መንግስቲ እውን ኣይነበረን። ኣብ ዝሓለፈ 20 ዓመት ተጸሚምና፣ ተጻዊርና፣ ተወፊና፣ ኩሉ ሰሪሕና፣ መኪትና፣ ግን ኣብ ልዕሊኡ መንግስቲ ኢና ነይርና። ዝምድናታት ክንገብር፣ ኣብ መጋባእያታት ክንሳተፍ፣ ከም መንግስቲ ዘለና ዓቕሚ ክንጥቀም ክኢልና። ሕጂ ካብ ቅድሚኡ ዝነበረ ክልተ መድረኻት ዝበለጸ ዕድል ኣለና። መንግስቲ ኢና፣ ተዓዊትና ኢና፣ መሻርኽቲ ኣለውና፣ ዕድላት ኣለና። ኣብ ልዕሌና ዝነበረ ዓቢ ቀይዲ፣ ኣብ እንግዳዕና ዝነበረ እገዳ፣ ኣብ ክሳድና ኣእትዮሞ ዝነበሩ መሸቆቓ ኩሉ ከይዱ እዩ። ስለዚ ዘተኣማምን ኣካይዳ ኣለና፣ ዘተኣማምን ጉዕዞ ኣለና። ኣብቲ ዝብጻሕ ክንበጽሕ ኣጸቢቕና ንተኣማመን ኢና። ስለዚ እዚኣ መልእኽቲ እዚኣ ከቕርብ ደሊ። ዓወት ንሓፋሽ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።